ይመስገን። ሃሌሉያ። ጎይታ ሰናይ እዩ። ሕጂ ድማ እግዚኣብሔር ረዲእና፣ ኣብ ቅድሚ እግዚኣብሔር ኣለና። ኣምላኽ ይመስገን። ሓይሊ ሂቡ እግዚኣብሔር ይመስገን። ጸጋ ኣብዚሕልና፣ ምሕረቱ ኣብ ህይወትና በዚሑ ኣብ ቅድሚ እግዚኣብሔር ኣለና። ኣምላኽ ይመስገን። ሰዓት እዚ ናይ እግዚኣብሔር እዩ። እዚ ግዜ እዚ ናይ እግዚኣብሔር እዩ። ብምሉእ ሓይልና፣ ብምሉእ ልብና፣ ብምሉእ ኣተሓሳስባና፣ ብኹልንትናና ኣብ ቅድሚ እግዚኣብሔር ክንቀርብ ይግባእ። እግዚኣብሔር ይመስገን። ኣምላኽ ኣብ ማእከልና ኣሎ። እሱ ጸልማት ኣይጸልምቶን እዩ፣ ከውሊ ክውሎን እዩ። ኣብ ኩሉን ብኹሉን ዘሎ ኣምላኽ እግዚኣብሔር ይመስገን። እሱ ኣብ ቅድሜና ኣሎ። ሃሌሉያ። እሱ ኣብ ማእከልና ኣሎ። ንዑ እናሓሰብና ኢና ክብሪ ነምጽእ። እግዚኣብሔር ይመስገን። እስከ ኣብ ቅድሚ እግዚኣብሔር ንኹን። ሃሌሉያ፣ ሃሌሉያ። ጎይታ ነመስግነካ ኣሎና። ጎይታ ንባርኸካ ኣሎና። ጎይታ ልዕል ነብለካ ኣሎና። ዝግብኦ ኣምላኽ ብዘይካኻ ስለ ዘየለ፣ ኣምልኾና ዝወስድ ካልእ ስለ ዘየለ፣ ንዓኻ ብፍታውና ንበካ ኣሎና እግዚኣብሔር። እዚ ንግሆ እዚ እቲ ናትና ክቡር ንብሎ እግዚኣብሔር፣ እቲ ናህና ክቡር ንብሎ እግዚኣብሔር ኣብ ቅድሜኻ ነቕርቦ ኣለና። ግዜና ንስውእ ኣብ ቅድሜኻ፣ መዝሙርና ንስውእ ኣብ ቅድሜኻ እግዚኣብሔር፣ እቲ ስኻ ዝሃብካና ኩሉ ኣብ ቅድሜኻ ንስውኦ ኣሎና እግዚኣብሔር። ሃሌሉያ። እቲ ቦኽሪ፣ ቦኽሪ መስዋእቲ ዘይሓለፎ ጎይታ። ሃሌሉያ። እቲ ቦኽሪ፣ ቦኽሪ መስዋእቲ ዘይሓለፎ ኣበር ልግሚ ዝመንጨወ ካብ ቅጥቁጥ ልቢ። ይዕረግ፣ ይዕረግ ናብ ዙፋንካ፣ ይምልኣዮ ንመቕደስካ፣ ይምልኣዮ ቅዱስ መቕደስካ። እቲ ቦኽሪ፣ ቦኽሪ መስዋእቲ ዘይሓለፎ ኣበር ልግሚ ዝመንጨወ ካብ ቅጥቁጥ ልቢ። ይዕረግ፣ ይዕረግ ናብ ዙፋንካ፣ ይምልኣዮ ንመቕደስካ፣ ይምልኣዮ ቅዱስ መቕደስካ። እቲ ቦኽሪ፣ ቦኽሪ መስዋእቲ ዘይሓለፎ ኣበር ልግሚ ዝመንጨወ ካብ ቅጥቁጥ ልቢ። ይዕረግ፣ ይዕረግ ናብ ዙፋንካ፣ ይምልኣዮ ንመቕደስካ፣ ይምልኣዮ ቅዱስ መቕደስካ። ይዕረግ፣ ይዕረግ ናብ ዙፋንካ፣ ይምልኣዮ ንመቕደስካ፣ ይምልኣዮ ቅዱስ መቕደስካ። እቲ ቦኽሪ፣ ቦኽሪ መስዋእቲ ዘይሓለፎ ኣበር ልግሚ ዝመንጨወ ካብ ቅጥቁጥ ልቢ። ይዕረግ፣ ይዕረግ ናብ ዙፋንካ፣ ይምልኣዮ ንመቕደስካ፣ ይምልኣዮ ቅዱስ መቕደስካ። ኣሜን። እቲ ቦኽሪ፣ ቦኽሪ መስዋእቲ ዘይሓለፎ ኣበር ልግሚ ዝመንጨወ ካብ ቅጥቁጥ ልቢ። ይዕረግ፣ ይዕረግ ናብ ዙፋንካ፣ ይምልኣዮ ንመቕደስካ፣ ይምልኣዮ ቅዱስ መቕደስካ። ይዕረግ፣ ይዕረግ ናብ ዙፋንካ፣ ይምልኣዮ ንመቕደስካ፣ ይምልኣዮ። ሃሌሉያ። እቲ ቦኽሪ፣ ቦኽሪ መስዋእቲ ዘይሓለፎ ኣበር ልግሚ ዝመንጨወ ካብ ቅጥቁጥ ልቢ። ይዕረግ፣ ይዕረግ ናብ ዙፋንካ፣ ይምልኣዮ ንመቕደስካ፣ ይምልኣዮ ቅዱስ መቕደስካ። ይዕረግ፣ ይዕረግ ናብ ዙፋንካ፣ ይምልኣዮ ንመቕደስካ፣ ይምልኣዮ ቅዱስ መቕደስካ። እቲ ቦኽሪ፣ ቦኽሪ መስዋእቲ ዘይሓለፎ ኣበር ልግሚ ዝመንጨወ ካብ ቅጥቁጥ ልቢ። ይዕረግ፣ ይዕረግ ናብ ዙፋንካ፣ ይምልኣዮ ንመቕደስካ፣ መቕደስካ፣ ይምላዮ ቅዱስ መቕደስካ። ይዕረግ ይዕረግ ናብ ዙፋንካ፣ ይምላዮ ንመቕደስካ፣ ይምላዮ ቅዱስ መቕደስካ። እቲ ቦኽሪ ቦኽሪ መስዋእቲ ዘይሓለፎ ኣበር ልግሚ ዝመንጨወ ካብ ቅጥቁጥ ልቢ፣ ይዕረግ ይዕረግ ናብ ዙፋንካ፣ ይምልኣዮ እቲ መቕደስካ፣ ይምልኣዮ ቅዱስ መቕደስካ። ይዕረግ ይዕረግ ናብ ዙፋንካ፣ ይምልኣዮ ንመቕደስካ፣ ይምልኣዮ ቅዱስ መቕደስካ። እቲ ቦኽሪ ቦኽሪ መስዋእቲ ዘይሓለፎ ኣበር ልግሚ ዝመንጨወ ካብ ቅጥቁጥ ልቢ፣ ይዕረግ ይዕረግ ናብ ዙፋንካ፣ ይምልኣዮ ቅዱስ መቕደስካ። ሃሌሉያ። ይዕረግ ይዕረግ ናብ ዙፋንካ፣ ይምልኣዮ ቅዱስ መቕደስካ፣ ይምልኣዮ ቅዱስ መቕደስካ። ይዕረግ ይዕረግ ናብ ዙፋንካ፣ ይምልኣዮ ቅዱስ መቕደስካ፣ ይምልኣዮ ቅዱስ መቕደስካ። ናይ ወጋሕታ ቦኽሪ መስዋእቲ ዘይተዘርገ ብጉዳይ መዓልቲ፣ ጎይታ፣ ናይ ወጋሕታ ባቂቕ መስዋእቲ ዘይተዘርገ ብጉዳይ መዓልቲ፣ ጥዑም ውሁድ ጨና ምስጋና ይዕረግ ይሕገግ ናብ ዙፋንካ፣ ይምልኣዮ እቲ ዙፋንካ፣ ይምልኣዮ ኩሉ ዙፋንካ። ናይ ወጋሕታ ቦኽሪ መስዋእቲ ዘይተዘርገ ብጉዳይ መዓልቲ፣ ናይ ወጋሕታ ሓቂቕ መስዋእቲ ዘይተዘርገ ብጉዳይ መዓልቲ፣ ናይ ወጋሕታ ሓቂቕ መስዋእቲ ዘይተዘርገ ብጉዳይ መዓልቲ፣ የሱስ፣ ናይ ወጋሕታ ጥዑም መስዋእቲ ዘይተዘርገ ብጉዳይ መዓልቲ፣ ጥዑም ውሁድ ጨና ምስጋና ይዕረግ ይሕገግ ናብ ዙፋንካ፣ ይምልኣዮ እቲ ዙፋንካ፣ ይምልኣዮ ቦኽሪ ዙፋንካ። እቲ ቦኽሪ ቦኽሪ መስዋእቲ ዘይሓለፎ፣ ሃሌሉያ። ጎይታ፣ ክብሪ ንበካ ኣሎና እግዚኣብሔር፣ ክብሪ ንበካ ኣሎና እግዚኣብሔር፣ ክብሪ ነብዝሓልካ ኣሎና እግዚኣብሔር፣ ክብሪ ነብዝሓልካ ኣሎና እግዚኣብሔር። ሃሌሉያ፣ ሃሌሉያ። ኣምላኽ ምንጋፍና ንስኻ እግዚኣብሔር፣ ህይወትና ብሰላም ዘበለ ተጽግባ ንስኻ እግዚኣብሔር፣ ብሃይልና ንግዛእካ ኣምላኽ ንስኻ እግዚኣብሔር፣ ነመስግነካ ኣሎና። ምስጋናና ንዓኻ ጥራይ ንህብ ኣሎና እግዚኣብሔር። ኣብ ነገር ኩሉ በይንኻ ክትከብር ይግባኣካ እግዚኣብሔር። ሃሌሉያ፣ ሃሌሉያ፣ እግዚኣብሔር ይመስገን። ሃሌሉያ። ኣብዚ ናይ ኣምልኾ መንፈስ ከለና እግዚኣብሔር ይመስገን። ንእግዚኣብሔር በይንኻ ኢኻ ኣምላኽ ኢልና ክነምልኾ ኢና። እግዚኣብሔር ይመስገን። ሃሌሉያ። ትማሊ ዝነበረ፣ ሎሚ ድማ ዘሎ፣ ንዘለኣለም ድማ ጸኒዑ ዝነብር በይኑ እሱ ኣምላኽና እግዚኣብሔር ይመስገን። ኣብ ቅድሚ እዚ ኣምላኽ እዚ ኢና ድማ ዘለና እግዚኣብሔር ይመስገን። እስከ ከም ዝግብኦ፣ ከም ዝግብኦ ኮይንና ኣብ ቅድሚ እግዚኣብሔር ክብሪ ክንህብ ኢና። እግዚኣብሔር ይመስገን። ሃሌሉያ። ጎይታ ተመስገን። በይንኻ ኣምላኽ እስኻ ጥራይ ኢኻ። ክብሪ ዝግባእ ኣምላኽ እስኻ በይንኻ ጥራይ ኢኻ እግዚኣብሔር። ሃሌሉያ፣ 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 ሃሌሉያ። ንባርከካ እግዚኣብሔር። ልዕል ነብለካ እግዚኣብሔር። ንውድሰካ እግዚኣብሔር። ስምካ ልዕል ነብሎ እግዚኣብሔር። ሃሌሉያ። ሃሌሉያ። ጎይታ ተመስገን፣ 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 ተመስገን። ክብሪ ዝግባእካ ኣምላኽ፣ ኣምልኾ ዝግባእካ ኣምላኽ። ሃሌሉያ። ንግዛእካ ኣሎና። በይንኻ ኢኻ ስልጡን፣ ነኽብረካ ኣሎና። በይንኻ ኢኻ ኣምላኽ፣ ነምልኸካ ኣሎና። በይንኻ ኢኻ ንጉስ፣ ንሰግደልካ ኣሎና። በይንኻ ኢኻ ጎይታ፣ ንግዛእካ ኣሎና። በይንኻ ኢኻ ስልጡን፣ ነኽብረካ ኣሎና። በይንኻ ኢኻ ኣምላኽ፣ ነምልኸካ ኣሎና። በይንኻ ኢኻ ንጉስ፣ ንሰግደልካ ኣሎና። በይንኻ ኢኻ ጎይታ፣ ንግዛእካ ኣሎና። በይንኻ ኢኻ ስልጡን፣ ነኽብረካ ኣሎና። ዙፋንካ ዘላለም ጸኒዑ ይነብር። ዘንጊ መንግስትኻ ዘንጊ ቅንዕና እዩ። ከማኻ ዝበለ ኣይርከብን እዩ። ኣዚኻ ዓቢ ኢኻ፣ መወዳድርቲ የብልካን እዩ። ዙፋንካ ዘላለም ጸኒዑ ይነብር። ዘንጊ መንግስትኻ ዘንጊ ቅንዕና እዩ። ከማኻ ዝበለ ኣይርከብን እዩ። ኣዚኻ ዓቢ ኢኻ፣ መወዳድርቲ የብልካን እዩ። ዙፋንካ ዘላለም ጸኒዑ ይነብር። ዘንጊ መንግስትኻ ዘንጊ ቅንዕና እዩ። ከማኻ ዝበለ ኣይርከብን እዩ። ኣዚኻ ዓቢ ኢኻ፣ መወዳድርቲ የብልካን እዩ። ሃሌሉያ፣ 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 ኦ ሃሌሉያ። ሃሌሉያ፣ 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 ኦ ሃሌሉያ። ሃሌሉያ፣ ዘሎኻ ኣብቲ በረኽቲ ኣኽራን ትውደስ በይንኻ። ሓደ እኳ ኣይመስለካን ፍጹም ኣይቀርበካን። ዘላለም ትረአ ደሚቕካን ከቢርካን። ብኣእላፋት ቅዱሳን ተኸቢብካ ዘሎኻ ኣብቲ በረኽቲ ኣኽራን ትውደስ በይንኻ። ሓደ እኳ ኣይመስለካን ፍጹም ኣይቀርበካን። ዘላለም ትረአ ደሚቕካን ከቢርካን። ብኣእላፋት ቅዱሳን ተኸቢብካ ዘሎኻ ኣብቲ በረኽቲ ኣኽራን ትውደስ በይንኻ። ሓደ እኳ ኣይመስለካን ፍጹም ኣይቀርበካን። ዘላለም ትረአ ደሚቕካን ከቢርካን። ኣብ ዘመናት ምሉእ በይንኻ ኢኻ ንጉስ። ግዜን ዘመናትን ኣይልውጠካን እዩ። ኣብ ዘመናት ኩሉ በይንኻ ኢኻ ንጉስ። ግዜን ዘመናትን ኣይልውጠካን እዩ። ስልጣንካ ፍሉይ እዩ፣ ማንም ዘይመስሎ። ብሓይሊ ግርማኻ ንኹሉ ትስዕሮ። ኣብ ዘመናት ምሉእ በይንኻ ኢኻ ንጉስ። ግዜን ዘመናትን ኣይልውጠካን እዩ። ስልጣንካ ፍሉይ እዩ፣ ማንም ዘይመስሎ። ብሓይሊ ግርማኻ ንኹሉ ትስዕሮ። ሃሌሉያ፣ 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 ኦ፣ ሃሌሉያ። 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 ሃሌሉያ፣ ክብሪ ንስምካ። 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 ሃሌሉያ፣ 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 ኦ፣ ሃሌሉያ። ብማሕሌት እስራኤል እትውደስ ኣምላኽ፣ ቅዱስ ቅዱስ ሓያል ዓቢ እትበሃል። ብማሕሌት እስራኤል እትውደስ ኣምላኽ፣ ቅዱስ ቅዱስ ሓያል ዓቢ እትበሃል። ብማሕሌት እስራኤል እትውደስ ኣምላኽ፣ ቅዱስ ቅዱስ ሓያል ዓቢ እትበሃል። ኣንታ ክንደይ ድንቂ ግኑንን ስልጡንን ብምግላጽ ክብርኻ ልሳን ኩሉ ይጭድር። ብማሕሌት እስራኤል እትውደስ ኣምላኽ፣ ቅዱስ ቅዱስ ሓያል ዓቢ እትበሃል። ኣንታ ክንደይ ድንቂ ግኑንን ስልጡንን ብምግላጽ ክብርኻ ልሳን ኩሉ ይጭድር። ብሳህልን ምሕረትን ዙፋንካ መሊኡ፣ ርሕራሔኻ ድማ ንውሉድ ወለዶ እዩ። ሳላ ዕቤት ስልጣንካ ጸላእትኻ ኩሎም እናቃባጠሩ ይግዝኡኻ እዮም። ሃሌሉያ። ብሳህልን ምሕረትን ዙፋንካ መሊኡ፣ ርሕራሔኻ ድማ ንውሉድ ወለዶ እዩ። ሳላ ዕቤት ስልጣንካ ጸላእትኻ ኩሎም እናቃባጠሩ ይግዝኡኻ እዮም። ብሳህልን ምሕረትን ዙፋንካ መሊኡ፣ ርሕራሔኻ ድማ ንውሉድ ወለዶ እዩ። ሳላ ዕቤት ስልጣንካ ጸላእትኻ ኩሎም እናቃባጠሩ ይግዝኡኻ እዮም። ሳላ ዕቤት ስልጣንካ ጸላእትኻ ኩሎም እናቃባጠሩ ይግዝኡኻ እዮም። ኣምልኾየ ነቲ ዓቢ ጎይታ፣ ከምልኾየ ብፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነቲ ዓቢ ጎይታ፣ ከምልኾየ ብፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነቲ ዓቢ ጎይታ፣ ከምልኾየ ብፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነቲ ዓቢ ጎይታ፣ ከምልኾየ ብፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነቲ ዓቢ ጎይታ፣ ከምልኾየ ብፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነቲ ዓቢ ጎይታ፣ ከምልኾየ ብፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነቲ ርእሲ መኣዝን፣ ከምልኾየ ነቲ ርእሲ ከምልኾየ ነቲ ርእሲ መኣዝን፣ ከምልኾየ ነቲ ርእሲ መኣዝን፣ ከምልኾየ ነቲ ርእሲ መኣዝን፣ ከምልኾየ ነቲ ርእሲ መኣዝን። ሃሌሉያ፣ ሃሌሉያ፣ ክብሪ ውሰድ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ነቲ ርእሲ መኣዝን። በይንኻ ትውደስ ኣምላኽ፣ በይንኻ ክብሪ ትወስድ ኣምላኽ። ሃሌሉያ፣ ሃሌሉያ። ተመስገን፣ ክበር እግዚኣብሔር፣ ተባረኽ እግዚኣብሔር፣ ልዕል በል እግዚኣብሔር። ሃሌሉያ፣ ሃሌሉያ። ነብስና ፈትያ ተመስግነካ ኣላ እግዚኣብሔር። ባህ ኢሉና ነመስግነካ ኣሎና እግዚኣብሔር። ደስ ኢሉና ንባርኸካ ኣሎና እግዚኣብሔር። እስኻ ኣምላኽ ሰናይና ኢኻ እሞ፣ እስኻ ተንብረና ኣምላኽ ኢኻ እሞ እግዚኣብሔር። ሃሌሉያ፣ ንባርኸካ ኣሎና፣ ንውድሰካ ኣሎና፣ ልዕል ነብለካ ኣሎና። ሃሌሉያ፣ ሃሌሉያ፣ ሃሌሉያ። ነቲ ርእሲ መኣዝን። የሱስ ተመስገን፣ ተባረኽ፣ ልዕል በል እግዚኣብሔር። ሃሌሉያ፣ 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 ሃሌሉያ። ንስምካ ዝእመና ፍረ ከናፍር እግዚኣብሔር ኣምላኸ፣ ንስምካ ነቲ ዓቢ ግብሪ ኣባና ዝገበርካዮ ዝእመና ፍረ ከናፍር ቅድሜኻ ሒዝና ንቐርብ ኣሎና እግዚኣብሔር። መንበሪና ንስኻ ኢኻ። እስኻ ተንብረና፣ እስኻ ተዋሳውሰና፣ ብኣኻ ንኣቱ፣ ብኣኻ ንወጽእ እግዚኣብሔር። ነቲ ዝገበርካዮ ግብሪ ብህይወትና ንእመኖ ኣሎና እግዚኣብሔር። መንበሪና ኢኻ ንብለካ ኣሎና እግዚኣብሔር። እንተነበርና ንዓኻ፣ እንተመትና እውን ምሳኻ ኢና እግዚኣብሔር። መንበሪና ኢኻ ንብለካ ኣሎና እግዚኣብሔር። ሃሌሉያ፣ ሃሌሉያ። እስከ ብርድኢት እዚ ካልእ መዝሙር ድማ ክንዝምሮ ኢና። እግዚኣብሔር ይመስገን። መንበሪየ ኢኻ ክንብሎ ኢና ንእግዚኣብሔር ኣምላኽ ይመስገን። ብፍልጠትና ኣይንነብርን፣ ብሓይልና ኣይንነብርን፣ ብዘለና ክእለት ኣይንነብርን፣ ብዝኣከብናዮ ገንዘብ ኣይንነብርን። እዚ ኩሉ ሓደ መዓልቲ ብዚ መሬት እዚ ዝተርፍ እዩ። እግዚኣብሔር ግን መንበሪና እዩ። ሃሌሉያ። እተን ዘለኣለማውያን ቀላጽሙ ድማ ኣብ ታሕቲ ኣለዋ ንዓና ክድግፋ። ሃሌሉያ። እዚ ኣምላኽ እዚ እናኣመንና ኢና ኣብ ቅድሚ እግዚኣብሔር ዘለና። ነዚ ኣምላኽ እዚ እናኣመንና ኢና ኣብ ቅድሚ እግዚኣብሔር ዘለና። ኣብ ህይወትና ዝኾነ ዘበለ ኩሉ ብዘይፍለጥ እግዚኣብሔር ኣብ ህይወትና ኣይኮነን። እሱ ይሪኦ ኣሎ፣ እሱ ይሰምዕ ኣሎ። ሃሌሉያ። ዘንብረና እግዚኣብሔር። ሃሌሉያ፣ ሃሌሉያ። የስ። ሳላኻ፣ ምንባረይ ፈትዮ ሳላኻ፣ ምንባረይ ፈትዮ ሳላኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ምንባረይ ፈትዮ ሳላኻ፣ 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 ምንባረይ ፈትዮ ሳላኻ። ጎይታ ሳላኻ እዩ፣ ካባኻ ዝተላዕለ እዩ። ናብራይ ጥዒሙ የሱስ፣ ናብራይ ጥዒሙ፣ ናብራይ ጥዒሙ፣ ሃሌሉያ። ናብራይ ጥዒሙ፣ ናብራይ ጥዒሙ፣ ሃሌሉያ። ጎይታ ሳላኻ እዩ፣ ካባኻ ዝተላዕለ እዩ። ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ፣ ሃሌሉያ። ናብራይ ጥዒሙ፣ ናብራይ ጥዒሙ፣ ሃሌሉያ። ከምዚ ስለ ዝኾንኩ፣ ከምቲ ስለ ዝኾንኩ፣ ብሓይሊ ብኽእለት ኣይኮንኩን ዘለኹ። ብምሕረት ዓቢ ኣምላኽ ተንብረኒ ኣለኻ፣ ቀለበይ ኮይኑ ኣሎ ካብ ብሩኻት ኣእዳውካ። ከምዚ ስለ ዝኾንኩ፣ ከምቲ ስለ ዝኾንኩ፣ ብሓይሊ ብኽእለትን ኣይኮንኩን ዘለኹ። ብምሕረት ዓቢ ኣምላኽ ተንብረኒ ኣለኻ፣ ቀለበይ ኮይኑ ኣሎ ካብ ብሩኻት ኣእዳውካ። ከምዚ ስለ ዝኾንኩ፣ ከምቲ ስለ ዝኾንኩ፣ ብሓይሊ ብኽእለትን ኣይኮንኩን ዘለኹ። ብምሕረት ዓቢ ኣምላኽ ተንብረኒ ኣለኻ፣ ቀለበይ ኮይኑ ኣሎ ካብ ብሩኻት ኣእዳውካ። ቀለበይ ኮይኑ ኣሎ ካብ ብሩኻት ኣእዳውካ። ብምሕረት ዓቢ ኣምላኽ ተንብረኒ ኣለኻ፣ ቀለበይ ኮይኑ ኣሎ ስለ ዝኾንኩ፣ ከምቲ ስለ ዝኾንኩ፣ ብሓይልን ብኽእለትን ኣይኮንኩን ዘለኹ። ብምሕረት ዓቢ ኣምላኽ ተንብረኒ ኣለኻ፣ ቀለበይ ኮይኑ ኣሎ ካብ ብሩኻት ኣምላኽ፣ ቀለበይ ኮይኑ ኣሎ ካብ ብሩኻት ኣምላኽ፣ ቀለበይ ኮይኑ ኣሎ ካብ ብሩኻት ኣምላኽ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓጊቶም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ፣ ኣነ እውን ኮይነ፣ ሓደ ካባታት፣ ሓደ ካባታት፣ ካባኻ ኮይኑለይ፣ ተመስገን የሱሰይ። ኣነ እውን ኮይነ፣ ኣነ እውን ኮይነ፣ ሓደ ካባታት፣ ሓደ ካባታት፣ ካባኻ ኮይኑለይ፣ ተመስገን የሱሰይ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓወቱ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዊቶም። ኣነ እውን ኮይነ፣ ኣነ እውን ኮይነ፣ ሓደ ካባታት፣ ሓደ ካባታት፣ ካባኻ ኮይኑለይ፣ ተመስገን የሱሰይ። ኣነ እውን ኮይነ፣ ኣነ እውን ኮይነ፣ ሓደ ካባታት፣ ሓደ ካባታት፣ ካባኻ ኮይኑለይ፣ ተመስገን የሱሰይ። ኣነ እውን ኮይነ፣ ኮይነ፣ ሓደ ካባታት፣ ሓደ ካባታት፣ ካባኻ ኮይኑለይ፣ ተመስገን የሱሰይ። ኣነ እውን ኮይነ፣ ኣነ እውን ኮይነ፣ ሓደ ካባታት፣ ሓደ ካባታት፣ ካባኻ ኮይኑለይ፣ ተመስገን የሱሰይ። ብምሕረት ዓቢ ኣምላኽ ተንብረኒ ኣለኻ፣ ቀለበይ ኮይኑ ኣሎ ካብ ብሩኻት ኣእዳውካ። ብምሕረት ዓቢ ኣምላኽ ተንብረኒ ኣለኻ፣ ቀለበይ ኮይኑ ኣሎ ካብ ብሩኻት ኣእዳውካ። ኣነ እውን ኮይነ፣ ኣነ እውን ኮይነ፣ ሓደ ካባታት፣ ሓደ ካባታት፣ ካባኻ ኮይኑለይ፣ ተመስገን የሱሰይ። ኣነ እውን ኮይነ፣ ኣነ እውን ኮይነ፣ ሓደ ካባታት፣ ሓደ ካባታት፣ ካባኻ ኮይኑለይ፣ ተመስገን የሱሰይ። ኣነ እውን ኮይነ፣ ኮይነ፣ ሓደ ካባታት፣ ሓደ ካባታት፣ ካባኻ ኮይኑለይ፣ ተመስገን የሱሰይ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዊቶም። ኣነ እውን ኮይነ፣ ኣነ እውን ኮይነ፣ ሓደ ካባታት፣ ሓደ ካባታት፣ ካባኻ ኮይኑለይ፣ ተመስገን የሱሰይ። ኣነ እውን ኮይነ፣ ኮይነ፣ ሓደ ካባታት፣ ሓደ ካባታት፣ ካባኻ ኮይኑለይ፣ ተመስገን የሱሰይ። ኣነ እውን ኮይነ፣ ኣነ እውን ኮይነ፣ ሓደ ካባታት፣ ሓደ ካባታት፣ ካባኻ ኮይኑለይ፣ ተመስገን የሱሰይ። ኣነ እውን ኮይነ፣ ኣነ እውን ኮይነ፣ ሓደ ካባታት፣ ሓደ ካባታት፣ ካባኻ ኮይኑለይ፣ ተመስገን የሱሰይ። ኣነ እውን ኮይነ፣ ኣነ እውን ኮይነ፣ ሓደ ካባታት፣ ሓደ ካባታት፣ ካባኻ ኮይኑለይ፣ ተመስገን የሱሰይ። ዘለዓለማዊ ላጽንካ ደጊፈናኒ ኣለዋ። ዘለዓለማውያን ቀላጽምካ የዕሪፈናኒ ኣለዋ። ዘለዓለማውያን ቀላጽምካ ደጊፈናኒ ኣለዋ። ዘለዓለማውያን ቀላጽምካ የዕሪፈናኒ ኣለዋ። ዘለዓለማውያን ቀላጽምካ ደጊፈናኒ ኣለዋ። ሓደ ካባታቶም ካባኻ ኮይኑለዩ ተመስገን የሱስ። ኣነ እውን ኮይነ ሓደ ካባታቶም ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓደ ካባታቶም ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓደ ካባታቶም ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓደ ካባታቶም ካባኻ ኮይኑለይ ተመስገን የሱሰይ። የሱሰይ ኢኻ በይንኻ ኩሉ ናተይ። ሃሌሉያ። የሱሰይ ኢኻ በይንኻ። የሱሰይ ኢኻ በይንኻ ኩሉ ናተይ። የሱሰይ ኢኻ በይንኻ። ቀረባ ልበይ። የሱሰይ ኢኻ በይንኻ ዘሎ ናተይ። ሃሌሉያ። የሱሰይ ኢኻ በይንኻ ዘሎ ናተይ። ሃሌሉያ። የሱሰይ ኢኻ በይንኻ ዘሎ ናተይ። የሱሰይ ኢኻ በይንኻ ዘሎ ናተይ። ትምክሕተይ፣ ትምክሕተይ፣ ቀረባ ልበይ፣ ቀረባ ልበይ። የሱሰይ ኢኻ በይንኻ ዝብሎ ናተይ። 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 ትምክሕተይ፣ ትምክሕተይ፣ ቀረባ ልበይ። የሱስ፣ የሱሰይ ኢኻ በይንኻ ዝብሎ ናተይ። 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 ኣቦይ ኢኻ በይንኻ ዝብሎ ናተይ። ኣቦይ ኢኻ በይንኻ ዝብሎ ናተይ። ፍትወይ ኢኻ በይንኻ ዝብሎ ናተይ። ፍትወይ ኢኻ በይንኻ ዝብሎ ናተይ። ንጉሰይ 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 ኢኻ በይንኻ ዝብሎ ናተይ። በይንኻ ዝብሎ ናተይ። ዝብሎ ናተይ። በይንኻ ዝብሎ ናተይ። ትምክሕተይ፣ ቀረባ ልበይ። ኢየሱስ። የሱሰይ ኢኻ በይንኻ ዝብሎ ናተይ። ዝብሎ ናተይ። የሱሰይ ኢኻ በይንኻ ዝብሎ ናተይ። ዝብሎ ናተይ። ንጉሰይ ኢኻ በይንኻ ዝብሎ ናተይ። ዝብሎ ናተይ። ዝብሎ ናተይ። ሃሌሉያ። ተባረኽ፣ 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 ተባረኽ። ልዕል በል እግዚኣብሔር። ሃሌሉያ። Thank you, Jesus. እግዚኣብሔር ኣምላኽና ኣዚና ነኽብረካ፣ ነመስግነካ በዚ ንግሆ እዚ። እግዚኣብሔር ኣምላኽ፣ እዚ መዓልቲ እዚ ኣብ ዕድሜና ወሲኽካ፣ ኣብ ኣጸድካ ተረኺብና፣ ብኹሉ ሓይልና፣ ብኹሉ ነፍስና፣ ብኹሉ ሓሳብና፣ ብምሉእ ልብና ከነምልኸካ፣ ከነፍቅረካ፣ ክንግዝኣካ፣ እግዚኣብሔር ክንሰግደልካ፣ ክንማስወካ፣ እግዚኣብሔር ኣምላኽ እዚ ዕድል እዚ ስለ ዝሃብካና ኣዚና ነኽብረካን ነመስግነካን ኣሎና። እግዚኣብሔር፣ ንስኻ ስለ ዝዓደልካና፣ እዚ ዕጫ እዚ ስለ ዝበጽሓና፣ ካባኻ እዩ ኮይኑልና። ኣብ ኣጸድካ ተረኺብና፣ ብኽልተ ኣእጋርና ደው ኢልና፣ ንኣኻ ከነምልኽ፣ ስምካ ክንጽውዕ፣ ንስምካ ከነልዕሎ፣ ፍቕርና ክንገልጸልካ ዝኸኣልናስ፣ እግዚኣብሔር፣ ንስኻ ስለ ዘፍቀርካና፣ ጸጋ ስለ ዝሃብካና፣ እግዚኣብሔር ኣምላኽና፣ ካባኻ እዩ ኮይኑ ኩሉ እሞ፣ እግዚኣብሔር፣ ውሬታ ንኣኻ ንመልስ ኣሎና። ተመስገን። እግዚኣብሔር ኣምላኽ፣ ከምዚ ዝመሰሉ መዘምራን፣ ንኣኻ ዘምልኹ፣ ንኣኻ ዝፈትዉ፣ ብኣምልኾ ዝመርሑና፣ ጎይታ ስለ ዝሃብካና፣ ስለ መዘምራን ነመስግነካ ኣሎና። እግዚኣብሔር ኣምላኽና፣ ሕጂ ድማ ኣለኻ ምሳና፣ ኣብ ማእከልና ኣለኻ። ብኹሉ እንትናኻ ምስ ክብርኻ ኣብ ማእከልና ኣለኻ። ንኽትፍውሰና ኣብ ማእከልና ኣለኻ። ክትድህስሰና ኣብ ማእከልና ኣለኻ። ክትበጽሓና ኣብ ማእከልና ኣለኻ። ወእግዚኣብሔር ኣምላኽ ክብሪ ንበካ። ወእግዚኣብሔር ኣምላኽና፣ እዛ መዓልቲ እዚኣ ብርኽቲ መዓልቲ ግበረልና። ወጎይታ፣ ለውጢ ንርእየላ መዓልቲ ትኹን። በረኸት ንቕበለላ መዓልቲ ትኹን። መዓልቲ ምስግጋር ትኹነልና። መዓልቲ ፈውሲ ትኹነልና። እግዚኣብሔር፣ ካብ ምእታውና ምውጻእና ዝተባረኸ ይኹን። ገለ ሒዝና ኣብ ውሽጥና ገለ ተሪፉ ብመንፈስካ ተተንኪፍና፣ ንስኻ ተዛሪብካና ተለዊጥና ክንወጽእ ይኹነልና። ወእግዚኣብሔር ኣምላኽና፣ ኩሉ ክብሪ ንኣኻ ይኹን። ከነመስግነካ፣ ከነኽብረካ ጸኒሕና። ሕጂ ድማ ካብቲ ዝሃብካና መቒልና ክንህብ ዕሽርናን ሞባእናን ናይ ፍታው ህያብናን ነቕርብ ኣለና እሞ፣ ከም ምዑዝ መስዋእቲ፣ ከም ጥዑም ጨና ኮይኑ ኣብ ኣጸድካ ክኣቱ ንስኻ ክትቅበሎ ንጸሊ ኣሎና። ተሪፉ ዘሎ ግዜና ኩሉ ብኣኻ ብሩኽ ይኹነልና። ኩሉ ክብሪ ንስምካ። ብኣኻ ኢና ዘለና፣ ብኣኻ ኢና እንነብር፣ ብኣኻ ኢና እንወሳወስ እሞ፣ እግዚኣብሔር ሓይልና ኢኻ። ኩሉ ክብሪ ንኣኻ ንበካ። ስም የሱስ። ኣሜን። ክብሪ ንኣምላኽ ይኹን። እግዚኣብሔር ይባርኽኩም። ኣሜን። ዕሽርናን ሞባእናን ናይ ፍታው ህያብናን እናሃብና ከለና ሓደ ሓደ መተንባህታ ክንብል ኢና። ሎም መዓልቲ ፍሉይ መዓልቲ እዩ። መዓልቲ ኣዴታት እዩ። ክብሪ ንኣምላኽ ይኹን። ኩልኽን ኣዴታት፣ እንኳዕ ናብዚ ናይ ኣዴታት መዓልቲ ብጽሓክን። እግዚኣብሔር ይባርኽክን። መን ከመደ፣ መን ከመደ፣ ኩላህና እስኪ መን ከመደ ንበል። ከመደ ዝርከብ የለን፣ ከመደ ዝኸውን የለን እሞ፣ ስለ ኣዴታትና ንእግዚኣብሔር ንባርኾ፣ ንኣዴታትና ድማ እግዚኣብሔር ይባርከን። ዝገበርኦ ዝኸፈልኦ መስዋእቲ ኩሉ ንኣና ንምዕባይ፣ ንደቅና ንምዕባይ ዝገበርኦ መስዋእቲ ቀሊል ነገር ኣይኮነን። ስለዚ ክብሪ ንእግዚኣብሔር ይኹን። Happy Mother's Day። ሓደ ግዜ ሲ ኣብ መገሻ ነይረስ፣ ካብ መገሻ ምስ መጻእኩ ኤልሳ ተቐቢላኒ። ምስ ተቐበለትኒ እንታይ ኢላ ተዕልለኒ ማለት እዩ። እዋይ፣ ከይመጻኻ ከለኻስ በጊዕ ክሓርድ ሓሲበ ነይረ። በጊዕ ሓሪደ፣ በቃ ክሽን ኣቢለ ጸብሒ ክጸንሓካ እየ ሓሲበ ነይረ። እሞ እንታይ ደኣ ኮይኑ? ኣይገበርክዎን። ዋ፣ እሞ ዘይገበርክዮ ደኣ እንታይ ትዛረብሉ? ዋ፣ ከምኡ ክትብል ሓሳብ እኳ ይኣክል ኣይትብልን። እቲ ሓሳብ ከማን ይኣክል ኣይትብልን ኢላሃኒ። ነዘን ኣዴታት ከኣ ፊዮሪ ክገዝኣለን ሓሲበ ነይረ። ግን ኣይኮነትን። ሓሳቡ ይኣክል ክትብላ ከኣ ንስኻትክን። ክብሪ ንኣምላኽ ይኹን። ኣዴታትና ኣዝየን ክቡራት፣ ኣዝየን ብሩኻት፣ ኣደይ ኣብ ማእከል ኣላ። ከመይ ጌራ ከም ዘዕበየትኒ ኣነ ይፈልጥ፣ እቲ ዝገበረቶ መስዋእቲ ይፈልጥ። ደቅና ወሊድና ኣለና፣ ከመይ ጌርና ነዕብዮም ከም ዘለና ከዓ ንፈልጥ ኢና ማለት እዩ። ስለዚ ናይ ኣደ ዋጋ ክቡር እዩ። ስለዚ ነዴታትና ብህይወት ዘለዋ ኣኽብሮት፣ ብህይወት ዘለዋ ኦነር ክነገብረን ከነኽብረን ይግባእ። ብህይወት ዘየለዋ ከዓ ኣብቲ ዘለውኦ መንግስተ ሰማይ ከለዋ ሃፒ ማዘርስ ደይ ንብለን ነተን ዝኸዳ ከዓ። ክብሪ ንኣምላኽ ይኹን። ስለዚ እግዚኣብሔር ምሳና ኣሎ። እግዚኣብሔር ንባርኾ። ክብሪ ንእግዚኣብሔር ይኹን። ቅድሚ ናብቲ ካልእ መትንባህታ ምሕላፈይ ንሓድሕድና ሰላም ክንበሃሃል ኢና። ነቲ ብጥቓኹም ዘሎ ሓው ሓብቲ ንኣኻ ኣብ ቤት እግዚኣብሔር ብምርኣይ ሕጉስ ኢለ ኣለኹ ንበል። ንዓኻትኩም ኣብ ቤት እግዚኣብሔር ብምርኣይ ሕጉስ ኢለ ኣለኹ። ሎም መዓልቲ ከብኩር እየ ሓሲበ ነይረ፣ ክመጽእ ኣይሓሰብኩን። ሰዓል ሒዛህኒ ኣንገርጊራህኒ ኢለ ንሰባት እውን ደው ኢለ መልእኽቲ ገዲፈ ኣይመጽእን እየ ኢለ። ትማሊ ምሸት ጸልየ ምስ ደቀስኩ ወያ ሰዓል ሙሉቕ ኢላ ኸይዳ። ኣብ ማእከልኩም ክርከብ ክኢለ ማለት እዩ። ክብሪ ንኣምላኽ ይኹን። ስለዚ ብምርኣይኩም ተሓጒሰ ኣለኹ። ነፍሲ ወከፍኩም ብምርኣይኩም ባህ ኢሉኒ ኣሎ። ንመጀመርያ ግዜ ዝመጸ ሰብ እንተሎ ኣብ ማእከልና ሰላም ክንብሎ ይደሊ። ሓብትና ንግስቲ ኣብ ማእከልና ኣይቀነየትን፣ ካብ ሳውዝ ዳኮታ ኣብ ማእከልና ኣላ። ኩልኻትኩም እንቋዕ ደሓን መጻእኪ በለዋ። እግዚኣብሔር ይባረኽ። እንቋዕ ደሓን መጻእኪ። ሓብትና ንግስቲ ብብዙሕ ኩነታት እያ ትሓልፍ። ኩላትና ኣብ ጸሎትና ንዘክራ። ኣምላኽ እንተፈቐዶ ብዛዕባ ህይወታ ኣብ ዝመጽእ ግዜ ከተዘራርበና እያ፣ ከመይ ትሓልፍ ከም ዘላ ርእየያ ኣለኹ። ጽቡቕ እቲ ኩነታታ ካበይ ናበይ ሰጊራ ከም ዘላ ባዕላ ክትነግረና እያ። ስለዚ ጸልዩላ፣ ኣብ ጸሎትኩም ዘክርዋ። እግዚኣብሔር ለውጢ ኣብ ህይወታ ከምጽእ፣ ለውጢ ኣብ ጥዕና ከምጽእ፣ ተኣምራት ክገብር እግዚኣብሔር ይከኣሎ እዩ። ንጽሊ ኢና፣ ኣምላኽ ኣሚንና ንጽልዮ ጸሎት ከኣ ይሰምዓና እዩ። እግዚኣብሔር ለውጢ ክገብረላ ንጽሊ ኢና። ኩልኻትኩም ኣብ ጸሎትኩም ዘክርዋ። እግዚኣብሔር ይባርኽኩም። ዳሓውና ዮሴፍ ከኣ፣ ዮሴፍ ትመጽእ ኢለ ኣይሓሰብኩን ሎም መዓልቲ። እንቋዕ መጻእኻ ዮሴፍ ሓውና። ዮሴፍ ማና ሄለን ክልቲኦም ኣነ እንዴ ኣመሪዐዮም። ኣብ ዳላስ ኮይነ መጽየ ኣብዚ ናይ ኣምልኾ መራሒ ኮይነ ኣነ መሪዐዮም 20 ዓመት ገይሮም ኣለዉ። ሃፒ ኣኒቨርሰሪ መበል 20 ዓመት። ግዜ ከመይ ከም ዝሓልፍ ዘገርም እዩ። ደው ኢለ ንዓባ ከም ዝተበልክዎ ትማሊ ኣይጥዕመንን እያ ኣኒቨርሰሪና እዩ ኢልና ኣበሲርኒ ማለት እዩ፣ ኣዘኪርኒ። ክብሪ ንእግዚኣብሔር ይኹን። ን20 ዓመት ብሓደ ኾንኩም ምስ በዓልቲ ቤትካ ምስ ሄለን ብፍቕሪ ብሰላም ዘጽንሓኩም ኣምላኽ ንእግዚኣብሔር ንባርኾ። ገና ክሳዕ መወዳእታ፣ ክሳዕ እርግናኹም፣ ክሳዕ ትሽይቡ፣ ክሳዕ መቓብር ከኣ ብሓንሳእ ኢኹም። እግዚኣብሔር ክረዳእኩም እዩ። ክብሪ ንኣምላኽ ይኹን። ኣጣቕዑሎም እስከ ሓንሳእ። ካልኦት ዘይነገርኩምና ኸኣ ኣኒቨርሰሪኹም ክኸውን ይኽእል እዩ። ስለ ዝተዛረበ ጥራይ እምበር ብዙሓት ነናህና ዝኾነ ኣለና። ስለ ዘይተዛረብና ጥራይ እዩ። እንተትዛረቡ ከምዚ ጌርና ምተዛረብና ነርና ማለት እዩ። ክብሪ ንኣምላኽ ይኹን። መተንባህታ ካልእ ዘለኒ ናይ ሳንደይ ስኩል ዝሓለፈ መተንባህታ ሂቦም ነይሮም። ኣብዚ ደቅና ሓደ ኮንሰርት ኣሎ። እዞም ማቭሪክ ሲቲ ዝበሃሉ ወርሽፐርስ ንኣምላኽ ዘመስግኑ እግዚኣብሔር ዝቐብኦም ኣለዉ እሞ ኣብቲ ቦታ ክካፈሉ ምእንቲ ደቅና ካብ 11 ዓመት ንላዕሊ ዝኾኑ መእተዊ ናብቲ ቦታ መኽፈሊ ስለ ዘለዎ ብጣዕሚ ተፈተውቲ ስለ ዝኾኑ ብዙሕ ሰብ ስለ ዝመጽእ መኽፈሊ ገይሮምሉ ኣለዉ እሞ ዝኽፈል ኣለዎ። ስለዚ ኣዋፂእና ክንሰዶም ኢና ኢሎም ኣለዉ እቶም ናይ ሳንደይ ስኩል። ሎም መዓልቲ ቁርሲ እውን ኣዳልዮም ኣለዉ ኣብ ታሕቲ ከፊልካ ዝብላዕ ማለት እዩ። ፋንድሬዝ ክንገብር ኢና። ምናልባት ተሃዊኽኩም ኣብ ታሕቲ ዘይትኸዱ ቀልጢፍኩም ትኸዱ ሰባት እንተሃሊኹም ብድሕሪት ኣለዉ በዓል ረዳኢ እቲ ናይ ፍታው ህያብኩም ንዓኣቶም ክትብዎም ሓደራ ክብለኩም ይፈቱ። ካብ 11 ዓመት ንታሕቲ ዝኾኑ ምናልባት ደቂ 10፣ ደቂ 9፣ 8 እውን ክኸዱ ትደልይዎም እንተኾንኩም ቤተሰብ ምስኦም ክትከዱ ኣለኩም። በይኖም ክኸዱ ኣይክእሉን እዮም። ካብ 11 ንላዕሊ ግን ናይ ሳንደይ ስኩል መምሃራን ሒዞሞም ክኸዱ ይኽእሉ እዮም። እግዚኣብሔር ይባረኽኩም። ካልእ ሜይ ኮንፈረንስ ዕለት 27፣ ሓውና ዘማሪ ዳንኤል መንግስታብ ኣብ ማእከልና ክህሉ እዩ። ካብ ዕለት 27 ስጋዕ ዕለት 29 ፍሉይ ዝኾነ ኣገልግሎት ክህልወና እዩ ማለት እዩ። ክብሪ ንኣምላኽ ይኹን። ከምኡ እውን ናይ ሰብ ሓዳር ናይ ርቡዕ ዓመት እንገብሮ ኣገልግሎት ኣብ ጁን 4፣ ሰነ 4 ክህልወና እዩ። እቶም ሰብ ሓዳር ትኾንኩም ኣብዚ ፕሮግራም እዚ ክትካፈሉ ከዘኻኽረኩም ይፈቱ። ውመንስ ሚኒስትሪ ናይ ኣሓት ከዓ ፕሮግራም ኣብ ጁን 11 ኣሎ። ኣሓት ዝኾንክን ከዓ ኣብዚ ፕሮግራም እዚ ክትካፈላ መደብ ክትሰርዓ ከዘኻኽረክን ይፈቱ። ኣብ ጁን እንደገና 24፣ 25 ንምርዳእ ጽጉማት እንገብሮ ናይ ጋራጅ ሴል ፕሮግራም ኣለና። ጁን 24 and 25 ኣብ ካላንደርኩም ሓዝዎ። ህያባትና ክንህብ ኢና ኣብቲ ግዜ እቲ ማለት እዩ። ፍሉይ ዝኾነ ናይ ክልተ መዓልቲ ፕሮግራም ክህልወና እዩ። ኣብ ጁላይ ከዓ፣ ጁላይ ዘለና ፈሊጥና ኣለና። ጁላይ 3 መርዓ ኣለና። ጁላይ 16 መርዓ ኣለና። ኦገስት 7 ፒክኒክ ኣለና። ካልእ ድማ ኣብ ሰፕተምበር፣ ካብ ዕለት 6 ክሳዕ ዕለት 14 ወንጌላዊ ሳምሶን ካብ ዓዲ እንግሊዝ ምሳና ኣብዚ ክቕኒ እዩ። ሓደ ሰሙን ክቕኒ እዩ፣ ከገልግለና ክቕኒ እዩ። ኩላትና ኣብ ጸሎትና ንዘክሮ። ክብሪ ንኣምላኽ ይኹን። ዘለኒ መተንባህታ ነዚ መዓልቲ እዚ ኣብዚሐልኩም ኣለኹ። በብግዚኡ ግን መምስ ቀረበ ኣጸቢቕና ኣደልዲልና ክንዛረበሉ ኢና። ክብሪ ንኣምላኽ ይኹን። ብምርኣይኩም ኣዝየ ተሓጒሰ ኣለኹ። ጌሸ ነይረ ዝሓለፈ፣ ኣብ መገሻ ጽቡቕ ግዜ ነይርና። ኩሎም ኣገልገልቲ ፓስተራት ኣብ ሰሜን ኣሜሪካ ዘለዉ ብሓንሳእ ቀኒና ማለት እዩ። ጽቡቕ ግዜ ኣሕሊፍና። ናይ ትምህርቲ ግዜ ነይርና፣ ናይ ትሬኒንግ፣ ናይ ምምዕዓድ ግዜ፣ ናይ ኣጆኻ ኣጆኻ ምባል ግዜ እውን ነይሩና ማለት እዩ። ክብሪ ንኣምላኽ ይኹን። ጽቡቕ ግዜ ኣሕሊፍና መጺእና። ጸሎትኩም ደጊፍና። ክብሪ ንኣምላኽ ይኹን። ቀጺልና ናብ ቃል እግዚኣብሔር ኣምላኽ ክንከይድ ኢና። ሎሚ መልእኽቲ ሒዙልና ዝመጽእ ሓውና ፓስተር ኣገልጋሊ ገብረኣብ፣ እንታይ ስቕ ኢሎም እቲ ፓስተር ገለመለ እናበሉ ናሃቡና እምበር፣ እንታይ ኣለዎ ፓስተር ተበልናያስ እንታይ ጸገም ኣለዎ? ስቕ ኢሎም ሃዋርያ ነቢ እኳ ዝብሉ ዘለዉ። ብሓደ መዓልቲ ነቢ ገብሩኻ፣ ኣብታ ካልኣይቲ መዓልቲ ሃዋርያ ገብሩኻ፣ ኣብታ ሳልሰይቲ መዓልቲ ኸኣ ቢሾፕ ገብሩኻ፣ ኣብታ ራብዐይቲ መዓልቲ ኸኣ ይፍድሱኻ። በብዓይነቱ እዩ ዘሎ። ኣብቲ ሽም ኣይኮነን፣ ኣብቲ ሽም ኣይኮነን፣ ኣብቲ ህይወት እዩ። ኣብቲ ህይወት እዩ። ሃዋርያ ዝገብር፣ ነቢ ዝገብር፣ ፓስተር ዝገብር፣ ወንጌላዊ ዝገብር፣ መምህር ዝገብር እግዚኣብሔር እዩ። ሰብ ኣይኮነን። ሰባት ስለ ዝበሉኻስ ኣይትኸውንን ኢኻ ፓስተር ኢሎም 10 ሰዓት ተጸዊዕኻ ናይ ፓስተር ጽዋዓ እንተዘይብልካ ፓስተር ክትከውን ፈጺምካ ኣይከኣልን እዩ። ሃዋርያ እተበሉኻ ደጋጊሞም ሃዋርያ ኣይትኸውንን ኢኻ። ናይ ሃዋርያ ጽዋዓ እንተዘይብልካ፣ ነቢ እተበሉኻ ናይ ነቢ ጽዋዓ እንተዘይብልካ ነቢ ኣይክትከውንን ኢኻ። እግዚኣብሔር ይብለካ ኣሎ፣ እግዚኣብሔር ይብለካ ኣሎ ስለ ዝተባህለ ነቢ ትርጉሙ ከምኡ ኣይኮነን። ከድና ነቲ መጽሓፍ ቅዱስ ነንብቦ፣ ነቢያት እንታይ ይመስሉ ንርኣዮ። ብኡ ኢና፣ በቲ ቃል ኣምላኽ ዝብሎ ኢና ንሰባት ዲፋይን ክንገብሮም ንኽእል እምበር፣ ባዕልና ደስ ስለ ዝበለና ንህቦም፣ ደስ ስለ ዘይበለና ኸኣ ነሕድጎም ነገር ኣይኮነን። ክብሪ ንኣምላኽ ይኹን። ሓውና ገብረኣብ ከኣ እቲ ዝበለጸ ሽም ኣገልጋሊ ዝብል ሽም እዩ። ኣገልጋሊ፣ ኣገልጋሊ ኣምላኽ። ካብኡ ዝዓቢ እቲ ሃዋርያ እንተኾነ ኣገልጋሊ ኣምላኽ እዩ። እቲ ነቢ እንተኾነ ኣገልጋሊ ኣምላኽ እዩ። እቲ ፓስተር እንተኾነ ኣገልጋሊ ኣምላኽ እዩ። ኣብዚ ሚነሶታ ምስ መጻእኹ እዮም ፓስተር ኢሎምና። ኣነ ኣልጊቦምለይ እምበር ኣይለመንኩ፣ ሃቡኒ ይበልኩ። ዋላ እንተተረፈ እውን ጸገም የብሉ። እዚ ፓስተር ምባል ኣይኮነን እቲ ኢምፖርታንት፣ እቲ ህይወት ነብሮ ዶ ኣለኹ? እቲ ዝወሃብ ሽምሲ ምስቲ ናተይ ህይወት ይመዓራረ ዶ ኣሎ? ድየ ከምኡ? ንኽንደይ ሰባት ሓቲተ፣ ንዓይሲ ፓስተር ድየ ትብሉኒ ኣለኹም ኢለ፣ እስኪ ንገሩኒ ኢለ ንዓበይቲ ሰባት ሓቲተዮም እየ። ናተይ ጻውዒት ንሱ ድዩ? Do you know that? ኣነ ዝመስለኒ ነበረ ናይ ደጋፊ ኣገልግሎት ጻውዒት፣ ኣገልግሎት ደገፍ እግዚኣብሔር ዝሃበኒ እዩ ዝመስለኒ ነይሩ። ምድጋፍ ፓስተራት፣ ንምድጋፍ ኣገልገልቲ፣ ንምድጋፍ ሰባት እግዚኣብሔር ጸግኡ ዝሃበኒ ንሱ እዩ ዝመስለኒ ነይሩ። ኖ፣ ኖ፣ ፓስተር ኢኻ። ካብ በልኩም ስደሓን። ስለዚ ኣብቲ ሽም ኣይኮነን ሰባት ኣብታ ሽም ጠልጠል እዮም ዝብል። በቃ እታ ሽም ሒዝካ ዶ? ሓደ ግዜ ፓስተር ኣብ ዳላስ ከለና ጠጠው ኣቢሉ እዩ ደኣ ንገብረ ኣብ ሓወይ እምበር ንሓደ ሲ ፓስተር እዩ። ድሓር ብጣዕሚ ስለ ዝቐርቦ በዚ ናይ ቁልምጫ ድዮም ዝብልዎ ኣምሓርኛ ሰሎሞን እዩ ሽሙ፣ ሰሊ ሓወይ ኢለዮ። ድሓር ሓደ መፂኡ ክበልዓኒ ደልዩ፣ እሂ ፓስተር ዘይትብሎ ዋ ኣነስ ኢልዎ እቲ ኸዓ ፓስተር ካብ ዝብለኒ እዛ ሰሊ ሓወይ ዝበለኒስ ተሰማሚዓኒ ኣላ ኢልዎ። ስቕ በል ኢሉ። ኖ ኖ ኢልካ ሕጂ ክትንስሓ ኣለካ ብለኒ። እንታይ ንስሕኡ? ፓስተር ዘይበልካዮ። እስኻ ኸ እንታይ ኢኻ? ኣነ ፓስተር እየ። እሞ ፓስተር ኢለ ንዓኻ እንተዘይፀዋዕኩኻስ ንስሓ ኸ ኣብትለኒ ንዓኻ ብዛዕባኻ ኢኻ ትዛረብ። እሱ ዘይተዛረበስ ንስኻ ንኣድጊ ዘይከበዶስ ንመፅዓን ከበዶ። ስለዚ ገሊኦም ሰባት ነታ ሽምሲ ከም ገለ ዓይነት እዮም ዝርእይዎ። እታ ሽም ሒዞማ ጠልጠል ይብሉ። በቃ ጽቡቕ ኣይኮነን። ጽቡቕ ኣካይዳ ኣይኮንናን ንኸይድ ዘለና። እግዚኣብሔር ይርዳእና። ከይንበሃል ክንፈርህ እዩ ዝግባእ። ውሃ ከይንበሃል ሲ ክንፈርህ። ንሕናስ ዝግባኣና ኢና ዝገበርና። ንሕናስ ባሮት ኣምላኽ ኢና። ባሮት ኣምላኽ ኢና፣ ዝግባኣና ኸዓ ኢና ንገብር ዘለና። ክብሪ ንኣምላኽ ይኹን። ኣብዚሕልኩም ዘረባ ፓስተር ሓውና ኣገልጋሊ ገብረኣብ ባርያ ኣምላኽ ኣብ ማእከልና ኣሎ። እግዚኣብሔር ይባርኮ። እግዚኣብሔር ይባርካ። እግዚኣብሔር ስሙ ይባረኽ። ከመይ ኢልኩም ቀኒኹም? እቲ ቀንዲ ከምቲ ፓስተር ዝበሎ ትርጉም ምንባረይ ንስኻ ኢኻ። ትርጉም ምንባረይ ንሱ ስለ ዝገበርኩ ጥራይ ይኣኽለኒ። እግዚኣብሔር ስሙ ይባረኽ። ትርጉም ምንባር ንሱ ግበርዎ። ትርጉም ምንባርኩም ሲ ንሱ ይኹን። ሽዑ እዚ ፓስተር ዝበሎ ኩሉ ኣይጠቅምን እዩ። ጥራይ ትርጉም ምንባርካ ንሱ ይኹን። እግዚኣብሔር ስሙ ይባረኽ። ንእሽቶ ብዛዕባ ኣዴታት ምስቲ ናይ ሓዳር ኣላግብ ከብለን እየ እሞ መታን ትርክብ ኣደመንያ ክንመሃር ኣብኡ ከለና ኸዓ ንእግረ መገድና ኣብ ኣትላንታ ሲ እዞም ቆልዑ ሲ እቲ ትርጉም ናይ ኣደ ጠፍኦም ኣሎ እሞ ገለ ዘይንገብር ኢላ ሓንቲ ቤት ትምህርቲ 1991 እዩ ኣብ ጆርጅያ ምልእቲ ቤት ትምህርቲ 5 ፓውንድ ሽኮር ሳንጣ ገይሮም ይሰከሙ ኢሎም። እቶም ቆልዑስ 5 ፓውንድ ዘይትወርድ ሳንጣ ሽኮር ይሰከሙ ኢሎም። ግርም። ዝኾነ ቆልዓ ሳንጣ ተሰፊዩሉ 5 ፓውንድ ሽኮር ከዓ ክስከም። ድሕሪኡ ከዓ ንእሽቶ ባምቡላ ከምዚ ኣላርም ትትስእ፣ ዋላ ፍርቂ ለይቲ እያ ጢ ኢ ኢ ትብል። እዞም ቆልዑ መሻክን ቅድም ተሰኪሞማ ነታ 5 ፓውንድ ሽኮር፣ ደሓር ከዓ እታ ባምቡላ ከዓ ኣብ ዘይኮነ ግዜኡ ዋላ ቴሌቪዥን እናረኣዩ ዋላ ገለ እናገበሩ ኢላ ትበኪ፣ ክጥውቕዋ ኣለዎም፣ ከይዶም ስቕ በሊ ክብልዋ ኣለዎም ነታ ቆልዓ። እንታይ እዮም ክምህርዎም ደልዮም? ኣደ መን እያ? እግዚኣብሔር ስሙ ይባረኽ። ኣደ መን እያ ኣሕዋተይ? በዓልቲ ቤትኩም መን እያ? እዚ ኣጸቢቕና ክርድኣና እዚ መዓልቲ እዚ መን እያ ኣደ? ኣደ እዞም ቆልዑስ ንወርሒ እዛ 5 ፓውንድ ተሰኪሞማ። ኣብ መወዳእታ ወርሒ ዝተሰምዖም ድኻም፣ ኣብ መወዳእታ ወርሒ ኣደ መን ምዃና ኣጸቢቖም ተረዲእዎም። ስለዚ ንሕና ከኣ እዛ መዓልቲ ማዘርስ ደይ ኣደ መን እያ? ሰበይትኹም መን እያ? ኣጸቢቕኩም እንታይ ኢሉ ጳውሎስ ንኹሉ ክስታይ ክገብሮ ደልዩ? ንበዓልቲ ቤትኩም፣ ንሰበይትኹም፣ ንኣንስትኹም እንታይ ግበርወን? ኣፍቅርወን። ደሓር ሓንቲ ንእግረ መገደይ ክምህራ፣ ሰበይቲ ንሰብኣይ ወይ ከዓ ሰበይቲ ንሰብኣያስ መኣስ ትደልዮ መስለኩም? ደሞስ ኩሉ ግዜ እንድያ ትደልዮ፣ ግና መኣስ ትደልዮ ኢልኩም ትሓስቡ? ሳፖርት ሚ ትብሎስ መኣስ እዩ? ብፍላይ ኣብ ግዜ ጥንሲ ናይ ጭንቀት ነገር ኣሎ። ኣብ ጎነኺ ኣለዋ ኣለኹ ክብላ ኣለዎ። ኣለኹ እንደጀኹ ክብላ ኣለዎ። ስለዚ እዚ ከዓ እቶም ዝጠንሳ ዘለዋ ዝወልዳ ዘለዋ ኣንስትኹም ኣለኹኺ በልዋ። ሰበይትኹም ኩሉ ግዜ ኣለኹኺ በልዋ። እዚ መዓልቲ እዚ እናገበርና ነመሓይሾ እቲ ርክብ ናይ ሰበይትን ሰብኣይን ፍቕርና ይረዳኣና። እግዚኣብሔር ዕድል ካብ ሃበና ሎሚ እንመሃሮ ትምህርቲ ናይታ ዝሓለፈት መቐጸልታ እያ ኮይና ሃልና። እንታይ ኢና ተማሂርና ነርና? ኣማኒ መን እዩ? ጠቓሚ ኤኔስሞስ ኢልና ነርና። ልክዕ ሎሚ ኸዓ ካብኡ ቀጻሊ ትምህርትና ኣርእስትና ጽኑዕ ቆራጽ ኣማኒ። ጽኑዕ ቆራጽ ኣማኒ። ስለዚ ካብዚ እንታይ ክንመሃር ንኽእል? ኣማኒ ጽኑዕ ክኸውን ኣለዎ። ዝቁረጽ ነገር ኣለዎ ከዓ ቆራጽ ክኸውን ኣለዎ። ስለዚ እዚ ኣበይና ንረኽቦ? ቅዱስ ጽሑፍ ወንጌል ዮሃንስ 15:1 ክሳብ 17 ዘሎ ወንጌል ዮሃንስ። እዚ እቲ ጉንዲ ወይኒ ኩላህና ንፈልጦ ዛንታ ኢና። ዛንታ እዩ፣ ግና ኣብኡ ብዙሕ ትምህርቲ ኣሎ። ኣማኒ እንታይ ክኸውን ኣለዎ? ጽኑዕ ቆራጽ፣ ጽኑዕን ቆራጽን ላንጋ ላንጋ ዘይብል። እሺ፣ ኣብ ዮሃንስ 15 ካብ 1 ካብ 17 ዘሎ ስም የሱስ ከንብቦ ሓፍ ዶ ክንብል? ንኽብሪ ኣምላኽ። ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸዓ ኣቦይ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ። ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከኣ ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተዘይጸንዐ ካብ ርእሱ ክፈሪ ከም ዘይክእል ንስኻትኩም እውን ኣባይ እንተዘይጸናዕኩም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ። ኣኪቦም ናብ ሓዊ ይድርብይዎ እሞ ይነድድ። ኣባይ እንተጸናዕኩም፣ ቃለይ እውን ኣባኻትኩም እንተ ሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተፈሬኹም፣ ኣቦይ በዚ ይኸብር፣ ደቂ መዛሙርተይ እውን ክትኮኑ ኢኹም። ከምቲ ኣቦ ዘፍቅረኒ ዘሎ ኣነ እውን ከምኡ ኣፍቅረኩም ኣለኹ። ኣብ ፍቕረይ ጽንዑ። ከምቲ ኣነ ትእዛዝ ኣቦይ ዝሓለኹ፣ ኣብ ፍቕሩ እውን ጸኒዐ ኣለኹ። ከምኡ ኸዓ ንስኻትኩም ትእዛዛተይ እንተሓለኹም፣ ኣብ ፍቕረይ ክትጸንዑ ኢኹም። ሓጎሰይ ኣባኻትኩም ምእንቲ ክጸንዕ፣ ሓጎስኩም እውን ክፍጸምሲ፣ እዚ ነገርኩኹም። ከምቲ ኣነ ዘፍቅረኩም ንሓድሕድኩም ተፋቐሩ። ትእዛዛተይ እዚ እዩ። ሰብ ንህይወቱ ኣብ ክንዲ ኣዕሩኹ በጃ ክሕልፍ ካብዚ ዝዓቢ ፍቕሪ የልቦን። ንስኻትኩም እዚ ዝኣዘዝኩኹም ዘበለ ኩሉ እንተ ገበርኩም ኣዕሩኸይ ኢኹም። እቲ ካብ ኣቦይ ዝሰማዕኩሞ ዘበለ ንኣኻትኩም ስለ ዘፍለጥኩኹም እየ ኣዕሩኸይ ዝበልኩኹም። ባርያስ ጎይትኡ ዝገብሮ ኣይፈልጥን እዩ እሞ፣ ደጊም ባሮት ኣይብለኩምን እየ። ኣነ ሓሪኹኹም እምበር ንስኻትኩም ኣይሓረኹምንን። ክትከዱን ፍረ ክትፈርዩን ፍሬኹም እውን ነባሪ ክኸውን፣ ነቦ ብስመይ ዝለመንኩሞ ዘበለ ምእንቲ ክህበኩም ነዚ መደብኩኹም። ንሓድሕድኩም ክትፋቐሩ እዚ እዝዘኩም ኣለኹ። ኮፍ በሉ። እግዚኣብሔር ይባርኩም። እቲ ዝጠቅም ኣማኒ ዝበልናዮ፣ ሎሚ ኸዓ እንታይ ኢና ክንመሃር? ጽኑዕ ቆራጽ ኣማኒ እዩ። ኤነስሞስ ሓንሳእ መገዱ ምስ ጀመረስ፣ ጽኑዕ ቆራጽ ኣማኒ ክኸውን፣ እቲ ዝጠቅም ኣማኒ። ሕጂ ቀንዲ ሓሳባት ካብዛ ወንጌል ዮሃንስ እንወስዳ፣ ኣባይ እንተጸናዕኩም፣ ካልኣይቲ ኸዓ ነቲ ፍረ ዝፈሪ ኣዝዩ መታን ክፈሪ የጽርዮ። ስለዚ እቲ ምጽናዕ ኣሎ፣ እቲ ምጽራይ ምቑራጽ ከኣ ኣሎ። ፊልጲ 3 ካብ 13 ክሳብ 14 ከምዚ ይብል። እዚ ኸዓ ኣብኡ ክነእትዎ ኢና። እቲ ቆራጽ፣ ጽኑዕ ቆራጽ ኣማኒ፣ እዛ ፊልጲ ዘላ ኸዓ ልክዕ ምስኣ ኣእቲና ክንሓዋውሰን ኢና እሞ ሰለስቲአን እንታይ ከም ዝገብር ከኣ። ፊልጲ 3:13ን 14፣ ኣሕዋተየ፣ ኣነ ብርእሰይ ከም ዝረኸብክዎ ኣይመስለንን እዩ፣ ኣይመስለንን ኣሎ። ሓደ ነገር ደኣ ኣሎኒ። ኣብ ድሕረይ ዘሎ እናረሳዕኩ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ናብቲ ዓስቢ ዓወት ናይ ላዕሊ ጽዋዕ ኣምላኽ ብክርስቶስ የሱስ እጎይ ኣለኹ። ስለዚ እዚኣ እንታይ ኣላ? ዕላማ ኣሎ፣ እጎይ ኣለኹ፣ እመጣጠር ኣለኹ። ምስቲ ጽኑዕ ቆራጽ ኣማኒ ዝኸይድ እዩ። ይመጣጠር፣ ዕላማ ኣለዎ። ዓስቢ ዓወት ከዓ ክረክብ፣ ናብታ ዓስቢ ዓወት ይጎይ። ናብታ ዓስቢ ዓወት ክጎይ ከሎ እዩ እዚ ቆራጽ ክኸውን ዘለዎ፣ ጽኑዕ ከዓ ክኸውን ዘለዎ። ስለዚ እታ ትምህርትና ምስዚአን እናሓዋስና፣ እዚ ጽኑዕ ቆራጽ ኣማኒ ዓላማ ኣለዎ፣ ይመጣጠር፣ ነቲ ዓላማ ክረክብ። ክመጣጠር ከሎ በዝን በዝን ዝመፀ ኩሉ ነገር እንታይ ክገብሮ እዩ? ክቆራርፆ እዩ። ዝቁረፅ ነገር ኣሎ፣ ክቆራርፆ ኣለዎ። እቲ ዓላምኡ ክበፅሕ እንተ ደኣ ኮይኑ ዝለግቦ ዘበለ ዝኾነ ነገር ክቆርፆ ኣለዎ፣ ቆራፅ ክኸውን ኣለዎ። ጽኑዕ ግን ክኸውን ኣለዎ ኣብቲ ዓላምኡ፣ ኣብቲ ጎይታ ግን ጽኑዕ ክኸውን ኣለዎ። ስለዚ ዘን ንምሃረን፣ ቆራፅ ኣማኒ እንታይ ክገብር ኣለዎ ኢና ቅድም ክንመሃር ማለት እዩ። ቆራፅ ኣማንስ እንታይ እሞ ክገብር? እሺ፣ ኣብ ሓሙሽተ ነገራት ከትሕዘኩም ክፍትን እየ። ናይ ቀደም ሓሳቡ ይቆርፅ። ቆራፅ ሲ ናይ ቀደም ሓሳቡ ኩሉ ይቆርፆ፣ ኣይጠቕሞን እዩ። ካልኣይ ብዝሓለፈ ባርነት ኣይቁረንን እዩ፣ ኖ ሞር። ካልኣይ ግዜ ብሰንሰለት ኣይእሰርን እዩ። ነዚ ጸቢቑ እዩ ዘስተብህለሉ። እዚ ቀደም ተኣሰረኒ፣ ሕጂ እንደገና ኣይኣስረንን እዩ ይብል። እታ ሳልሰይቲ ሓሳብ ኣብቲ ጉንዲ ጸኒዑ ይጠብቕ። እታ ሕመረት ነገር ናብቲ ጉንዲ ምጽናዕ እያ። ስለዚ ንጎይታ ጠቢቑ ክሕዞ ኣለዎ፣ ካብኡ ክፈልዮ ዝመጽእ ነገር ከዓ ፈጺሙ ከለልዮ ኣለዎ። ድሕሪኡ እታ ራብዐይቲ ዘበን ምቁራጽ ምጽልጻል የለሊ። ማለት ዘበን ኣለዎ። ጥዑይ ኢልካ ክንምሃሮ ኢና። ጥዑይ ኢሉ ዝለግበካ ግና ከዓ፣ ኣሃ፣ ናይ ምቁራጽ ግዜ ኢልካ ተለልየሉ፣ ከምቲ ናይ ወይኒ ክንምሃሮ ኢና። ሓሙሸይቲ ከዓ ንዝመጽእ ናይ ለውጢ ፍርሂ የወግድ። ዕላማ ኣለዎ። ዕላምኡ ብዝኾነ ነገር ዘፍርህ፣ ዘጠራጥር ነገራት የወግድ። እዚ እተን ሓሙሽተ ነገር ቀስ ኢልና ክንሪአን ኢና። ተቐዳመይቲ ቆራጽ ኣማኒ ናይ ቀደም ሓሳቡ ይቆርጽ። እቲ ቀደም ዝነበርካዮ ካት መቐዝ። ቀዳመይቲ ኣብ ድሕነት ምስ መጻና ሲ፣ እታ መጀመርያ ዝገበርናያ ነገር ክነግረኩም፣ ትንኣስ ትዕበ ምቁራጽ ኢና ጀሚርና። እንታይ ኢና ጌርና? እዚ ይጠቕመንን እዩ። ቁርጽ። እቲ ቆራጽነትና ከዓ ኣብኡ ይረአ። ማለት፣ ቤተሰብ ካልእ እምነት ኣለዎም። ኣደ ኣቦ፣ እቲ ዝበርትዐ ነገር፣ ኣቦ፣ ኣደ፣ ሎሚ ደኣ ጎይታ እንድየ ተቐቢለ። እዛ ጎይታ እንድየ ተቐቢለ ክትብል ዝገበረት ጽንዓት መበገሲኻ ንሳ እያ። ሕጂ እንታይ እያ ክትመጸካ ማለት እዩ? እንታይ ኢኻ ትቆርጽ ዘለኻ? ሓደ ሪሌሽን በዚ ዝኸድዎ ነበሩ ንሶም ካብኦም ክትቁረጽ ኣለካ። ቆራጽነትካ ይሱ። ዝቁረጽ ነገር በዚኣ ጀሚራ። እዚኣ እዛ ዝበርትዐት ናይ መጀመርያ ከይሓየልካ ከለኻ፣ ድሕነት ከይረኸብካ እንታይ ምዃኑ፣ you know፣ ኣጸቢቕካ ከይተረዳእካ ከለኻ ምቁራጽ ጀሚርካ። እዚኣ ምስ ቆረጽካ፣ ደድሕሪኡ ከምኡ እናበለን ዝቁረጽ ነገር እናመጸካ እዩ ዝመጽእ። እናቆረጽካ ኢኻ ከዓ ትኸይድ። ክሳብ ሕጂ ከዓ ትቆርጽ ኣለኻ። እዚ ናይ ምቁራጽ፣ ብዛዕባ ወይኒ እንዲና ንዛረብ ዘለና። ወይኒ ጸቢቐ ስለ ዝፈልጥ፣ ከተማ ደቀ ምሓረ ብወይኒ ብጣዕሚ ፍልጥቲ እያ። ብፍላይ ኣብቲ 60 መወዳእታ 70 ሲ ክነግረኩም፣ ጠለይን እዮም ነቲ ደቀ ምሓረ ብምሉእ ዳርጋ ዝቋጻጸርዎ ነይሮም። ሽዑ መዓልቲ ወይኒ ኢሎም ፈልዮም። እታ መዓልቲ ወይኒ ንህዝቢ ደቀ ምሓረ ነፃ ወይኒ ይህብዎ። ኣዝዩ ስለ ዝፈሪ እቲ ወይኒ፣ ነፃ መዓልቲ ወይኒ ተባሂላ ዝኾነ ሰብ ከይዱ ኣብተን ጀረዲን ወይኒ ይበልዕ። ሕጂ፣ እቲ ወይኒ ዝፈረየሉ ምኽንያት እንተ ደኣ ነጊሮምኻ ወይ ተሓቲትካዮም ሲ፣ ጽላል ክተጽለልካ ጸንሐት ዙብ ዝበለት ወይኒ፣ ደሓርቲ ዘበና ምስ መጸ እታ ወይንስ ካብ ጉንዳ ቆራርጽዋ። እዛ ጽብቕቲ ልምዕቲ ዝነበረት ወይኒ ይቆራርጽዋ፣ ቁርጽርጽ ጸብልዋ እሞ መሊሳ ኸኣስ ካብኡ ንላዕሊ ኸኣ ትፈሪ። እቲ ምቑራጽ ንኣማኒ እንታይ እዩ ክገብሮ? ከሰጉሞ፣ ክመጣጠር፣ ንቕድሚት ናብቲ ዕላማ የመጣጥሮ። ዝቑረጽ፣ ክነግረኩም እየ ከመይ ከም ንቖርጽ። ብዙሕ ዝቑረጽ ለግበና እዩ። እዚ ተዘይቆሪጽናዮ እንታይ ፍረ ኣሎ ድዩ? ፍረ የብሉን። ሕጂ ክሕመካዮ እንታይ ከም ዝሕመኩም እውን ክነግረኩም እየ። ስለ ዝቆረጽካ ዘሕምም ነገራት ኣሎ፣ ግና ንዳሕራዩ ጽቡቕ ነገር እዩ። ዛንታ ሩት ትዝክርዎ ኢኹም። ሩት ትቆርጾ ነገር ነይርዋ ዶ? ቆራጽ ኣማኒት ዶ ኮይና? እወ። ከመይ እያ ኮይና መስለክን? ኦርጳን ሩትን ክልቲአን ብሓንሳ እየን ዝልመና ነይረን። ኣትን ኪዳን ዶ ናብ ዓድኽን ዓዲ ኣቦኽን ተመለሳ። ኣነ ድሕሪ ሕጂ ንዓኽን ዝኣክል ዋላ ውላድ ረኺበ ክትምርዓዋ ከርክበልክን ኣይክእልን እዩ። ኪዳን ዶ ተመለሳ። እቲ ለመና ንሩት ንኦርጳን ሓደ እዩ ነይሩ። ደሓር ኦርጳ ተመሊሳ፣ ሩት ከኣ ጸኒዓ። ሩት ምስ ጸንሐት፣ ኦርጳ ምስ ተመልሰት ንሩት እቲ ለመና በርቲዑ። ንዒ፣ ንዒ፣ ንዒ ደኣ፣ ንሃልክን ዶ ሰይቲ ሓሙትኪ ተመሊሳ። ኪዲ ባስኺ ኸኣ፣ ኪዲ ደኣ፣ ከምኣ ኾኒ፣ ተመለሲ። ኦርጳ ስለ ተመልሰት ንሩት እቲ ለመና ኣዝዩ በርቲዕዋ። ናይ ሩት ቆራጽነት። ሓማታሲ ናይ ሩት ቆራጽነት ምስ ረኣየት እያ ኣፋ ትም ኢላ። ቆራጽነት ናይ ኣማኒ ንኽንደይ ጠጠው ዘየብል። ቆራጽ ዝኾነ ኣማኒ ንኽንደይ ጠጠው ዘየብል። ኣማኒ ቆራጽ ክኸውን ከሎ ቆራጽነቱ ሽዑ ሽዑ እዩ ዝረአ። ሽዑ ሽዑ እዩ ዝልለ። ኣታ እዚ ይገብረልኩም እዩ። ኣታ ነዚ ትለምንዎ። ኣብ እታ ዝነበርናያ ከተማ ስፎልሲ፣ ኩሉ ሰብ ክበጽሕ ከሎ እንዳ ሰብ ቢራ ገለመለ ሒዙ እዩ ዝመጽእ። ሙሉእ ከተማ ቆራጽነትና ክርኢ ኣለዎ ዶ? ኣብ እንዳ ገብረኣብ ቢራ ኣይትኸይድን እያ። ኣይትኸይድን እያ ኢሉ ኩሉ እቲ ዓዲ ንዓና ማይ ኮካ እዩ ዘብጽሓና ንሓድሕዶም ግን ድላዮም መምጽኡ። ተረዲእኩም ዶ? ቆራጽነትካ ንሰብ የፍልጦ እዩ። ቆራጽ ኣማኒ ተዓዋቲ እዩ። ሽዑ ምናልባሽ ይጽረፍ ይኸውን። ሽዑ ምናልባሽ ዓዲ ሩት ዓዳ እያ ትገድፍ ዘላ፣ ዓዲ ኣቦ እያ ትገድፍ ዘላ። ሽዑ ምናልባሽ ብዙሕ ነገር ይኸውን። ግና እቲ ዓወት ርኢኹሞ ዶ? እቲ ተመጣጠረቶ ርኢኹሞ ዶ? ናበይ? ናበይ? ናይ ጎይታ። ኣማኒ ቆራጽ ክኸውን ኣለዎ። እግዚኣብሔር ይሓግዘና። ቅልጥፍ ቅልጥፍ ኢለ መታን ክኸይድ። ብዝሓለፈ ባርነት ኣይቁረንን እዩ። መብዛሕትኡ ግዜ ንክርስትያን ንኣማኒ ዝሕንክሎ ናይ ቀደም ዝገብሮ ዝነበረ ተግባራት እዩ። እንደገና ከዓ ሕጂ ሲ፣ ኣነ ንስኻን ንፋለጥ እንዲና ዝብል ሓጢኣት ይመጽእ። ምሽ ብሓንሳእ እንዲና ነርና ዝብል ሓጢኣት ይመጽእ። ብሓንሳእ እንዲና ነርና፣ ከምዚ ምሽ ትገብር ነርካ፣ ቀደም ሕጂ እንታይ ኣለዎ ዝብል ሓጢኣት ይመጽእ። No more። ቆራጽነትካ ተርኢ። እዚ ቀደም ዝገብሮ ዝነበርኩ እምበር ሕጂ ኣነ ምሳኻ ምንባር ይሕሸኒ፣ ንስኻ ኢኻ ትርጉም ምንባረይ፣ ንስኻ ኢኻ ዝበልኩ እየ ክንብሎ እግዚኣብሔር ይሓግዘና። ስለዚ እቲ ናይ ቀደም ሓጢኣት ክቀላቐል ከሎ ቀልጢፍና ስጉምቲ ክንወስድ፣ ንሱ ምሳና ክነብር ይደሊ እዩ። ካባና ከይተቆርጸ ምሳና ልግብ ልግብ እናበለ ጎዝጉዝ ጉዝጉዝ እናበለ ክኸይድ ይደሊ እዩ። ንሕና ግን ቆራጽነትና ንርእዮ። ኖ፣ ቀደም እዩ ከምኡ ነይሩ፣ ሕጂ ኖ፣ ኣነ ኣይኮንኩን። ሕጂ ቆራጽ ኣማኒ ከምዚ እዩ ዝገብር። ዝኾነት ሓጢኣት ቆሪጹ እዩ ዝነግራ። ኖ፣ እዚ ይግበርኒ እዩ። ኣነ ምንባረይ ምስ ክርስቶስ ዝገበርኩ እየ። ዕላማይ ዝፈልጥ፣ ናብቲ ዓስቢ ዓወት ዝጎይ ዘለኹ፣ ዝመጣጠር ዘለኹ እየ። ስለዚ እዚ ክሕንኩለኒ ኢለ ኣየፍቅደሉን እየ ዝብል እዩ ኣማኒ። ኣማኒ እንደገና ብባርነት ናይ ሰንሰለት ኤነስሞስ፣ ንኤስሞስ እሞ ክንጠቕሶ መታን ከይንገድፎ። ኤነስሞስ፣ ኣታ ጳውሎስ፣ ኣታ ፊልሞን ሓወይ፣ በጃኻ እንዶ ኣብቲ ናይ ቀደም ባርነት እንዶ እትወኒ እንደገና ክብል ይኽእል ዶ? በጃኻ እንዶ በቃ ባርነት ይሕሸኒ ክብል ዶ ይኽእል? ነፃ ዝኾነ ሰብ ማዕረይ ንማዕረኻን ንዓይንን ንዓኻን ክጠቕመና እዩ ዝበሎ ሰብሲ፣ ሕጂ ኣተግደፉኒ ክብል ዶ ይጅምር? እዚ ቆራጽ ኣማኒ ንሓጢኣት እንደገና ባርነት ኣብ ሰንሰለት ክእሰር ኢሉ ኢዱ ንሰንሰለት ኣይህብን እዩ። ቆሪጽዋ እዩ ቀደም። ሰንሰለት ናይ ሓጢኣት ቀደም ተቆሪጻ እያ። ብስም ደም ጎይታና የሱስ ክርስቶስ ሓንሳእ ነጺሁ እዩ። ምስ ነጸሀሲ ሕጂ ኣብቲ ናይ ሓጢኣት ናይ ቀደሙ ክኸይድ ምንም፣ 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 ምንም ኣይክእልን እዩ። ሕጂ ዝመጣጠሮ ዓስቢ ዓወት ዝረኽበሉ መገዲ ኣሎ። ክመጣጠር ከሎ ፈተና ዶ መጾ ናይ ሓጢኣት? እወ። ግና ኸዓ ዓስቡ ዕላምኡ ዝፈልጥ እዩ፣ ቆራጽ እዩ። ቆሪጹ ዝተንስአ ንጎይታ ክሪኦ ገጽ ንገጽ ክበጽሕ ዝተበገሰ እዩ። እግዚኣብሔር ስሙ ይባረኽ። እታ ሳልሰይቲ፣ እቲ ቆራጽ ኣማኒ እቲ ሒዝዎ ዘሎ ዕላማ ጸቢቑ ይፈልጦ እዩ። ኣብቲ ጉንዲ እንታይ ምግባር? ጠቢቑ ምጽናዕ እዩ። ካብቲ ጉንዲ ዝርከብ በረኸት ይፈልጦ እዩ። ካብቲ ጉንዲ ዝርከብ ጽቡቕ ነገር ይፈልጥ እዩ። ስለዚ ስለ ዝፈልጥ ኣብቲ ጉንዲ ምጥባቕ እንታይ ምዃኑ ስለ ዝፈልጥ ካብቲ ጉንዲ ፈልዩ ክወስዶ ዝኽእል ነገር የለን። ቆሪጹ ንጉንዲ ኣጥቢቑ ዝሓዘ እዩ ነቲ ጎይታ። ንየሱስ ኣጸቢቑ ዝለገቦ እዩ። የሱስ ምንባረይ እዩ ዝበለ እዩ። እዚ ኣብዚ ብኸመይ ክኸውን ይኽእል እንተኢልና፣ ሓድሽ ህይወት፣ ሓድሽ ህይወት፣ ናይ ቀደም ኣረጊት ህይወት ተሪፉ ክትጠብቕ ተደኣ ኮንካ፣ እቲ ሓድሽ ህይወት ልክዕ ፕራክቲካል ክኸውን ኣለዎ። ልክዕ ሓድሽ ህይወት እታ ዝረኸብካያ፣ እታ ጓለይ ኢኺ ካብ ሕጂ ንኔው፣ ወደይ ኢኺ ካብ ሕጂ ንኔው ዝተባሃልካያ፣ ኣጸቢቕካ ኣጥቢቕካ ምሓዝ እያ። እዚ ሓድሽ ህይወት ኩሉ ግዜ እቲ ሓድሽ ህይወት ዝረኸብክዋ እናበለ ክኸይድ ኣለዎ። ድሕሪኡ ሓድሽ ኣዘራርባ፣ ዘረባ ቀደም ትዛረቦ ዝነበረ ዘረባ ዕሽነት፣ ዘረባ ቁልዕነት፣ ዘረባ ዓለም ፈጺሙ ኣብ ኣፍካ ክወጽእ የብሉን። ምኽንያቱ እንታይ ኢኻ እስኻ ኣብቲ ጉንዲ ኣጽኒዑ ዝሕዘካ ኣዘራርባኻ እዩ፣ ኣካይዳኻ እዩ። ሓድሽ ኣካይዳ። እቲ ጽንዓትሲ እዚ ኩሉ ንብሎ ዘለና ተጣቢቑ እዩ ኣብ ጎይታ ጸኒዐ ክነብር እየ ዘብለና። ስለዚ ሓድሽ ህይወት፣ ሓድሽ ኣዘራርባ፣ ሓድሽ ኣካይዳ፣ እዚ ኩሉ እዚ ናይ ጽንዓት ምልክት እዩ። ኣዘራርባና ከመይ ኣሎ? ኣካይዳና ከመይ ኣሎ? ህይወትና ከመይ ኣላ ብዓባያ? እሱ ምስክር ናይቲ ቆራጽነትና እዩ። ኣብቲ ጉንዲ ክንጠብቕ ዝመሓልናላ ወይ ቃል ዝኣተናላ እያ። ነዚ ኸዓ እዩ ጳውሎስ እንታይ ኢሉ? ኣነ ግደፉኒ፣ እንታይ ምዃኑ ዶ ኣይፈለጥኩን እምበሪ፣ ነቲ ናይ ቀደም እናገደፍኩ፣ ነቲ ናይ ቅድሚት ግን እናተመጣጠርኩ፣ ንዕኡ ከርክቦ ኣብቲ ዓስቢ ዓወት እጎይ ኣለኹ። ኣብቲ ዓስቢ ዓወት እናጎየየ ከሎ፣ ኣዘራርብኡ፣ ህይወቱ፣ ኣኻይድኡ ኣጸቢቑ ይጥንቀቐለን። እዚ እናተጠንቀቐ ኸዓ ኸይድ። እታ ራብዐይቲ ዝበልናያ ቀልጢፈ መታን ክስታይ ክገብር፣ ዘበን ምቑራጽ ምጽልጻል የለሊ። እታ ወይኒ እንታይ ኢለኩም ነይረ? ከመይ ዝበለት ዳስ ለምለም ዝጸንሐት፣ እዚ ኩሉ ከቨር ጌራ ዝጸንሐት ወይኒ ብቐጠልያ ከላ ክቆርጽዋ ከለዉ ክትርኢ ከለኻ፣ ሳብቲ ጉንዲ እዮም ዝቆርጽዋ። እዚኦም ይፈልጡ እዮም። እዚ ሕጂ ዝቆርጽዎ ዘለዉ ምቑራጽ ንዓመታ ዘለል ዝበለ መዓት ወይኒ፣ ጽቡቕ ወይኒ ክተምጽእ ምዃና ስለ ዝኣምኑ እዮም። ኣማኒ ዘበን ምቑራጽ የለሊ፣ ዘበን ምጽልጻል፣ ናይ ሓጢኣት ዝለግብ ዘበለ፣ ክኸዶ ዘይግብኦ ዘበለ ምጽልጻል ይፈልጥ። ነዚ ኸዓ ይቆርጾ። ምቑራጽ የዘውትር፣ ይቆርጽ። ኣብ ምቑራጽ ንኣብነት ክነግረኩም፣ መልክዕ ምቑራጽ፣ ትዕቢት ምቑራጽ፣ ምቅይያር መልክዕ። ንኣብነት ደቂ ኣንስትዮ ነዊሕ ጸጉሪ ጸንሐን እሞ ንሱ እዩ ኩርዓተን። ጸጉሪ እንድሕር ኩርዓት ኮይኑ፣ ነታ ኩርዓት እየ ዝብል ዘለኹ፣ ነቲ ጸጉሪ ኣይኮንኩን። ነታ ኩርዓት እንታይ ክገብራ ኣለወን? ክቆርጻ ኣለወን። ምቑራጽ፣ ናይ ኩርዓት ምቑራጽ። መልክዕ ክትቁረጽ ኣለዋ ማለት እዩ። ማለት ንጎይታ ክብሪ ክትነብር ኣለካ። ኣብ ቤት ትምህርትናሲ ኩላህና ንፈትዋ ንፍዕቲ ተፈታዊት ቆልዓ ነይራ። እዛ ቆልዓ ኩሉ ሰብ እዩ ዝፈትዋ። ኩሉ ከኣ ንፍዕቲ። ጸጉራ ከኣ ነዊሕ ኣብዚ እዩ ዝበጽሕ ነይሩ። ሓደ መዓልቲ ዳርጋ ብኣዋጅ ክብሎ፣ "ጸጉሪ ናይዛ ቆልዓ ክንቆርጸ ኢና" ኢሎምሲ፣ እዚ ኩሉ ተምሃራይ "ኖ፣ ኖ፣ ኖ" ኢሉ። "እዚኣ ስለምንታይ ጸጉራ ይቑረጽ? ኖ" ኢሉ። ግን እቲ እንታይ እዩ ክቑረጽ ዘለዎ መስለኩም? እቲ ጸጉሪ ኣብ ውሽጢ ርእሳስ ቁስሊ ክወጻ ጀሚሩ። ብዘይ ምቑራጽ ከኣ ክሓዊ ኣይክእልን እዩ። ኩላህና ክትቁረጽ ኣይደለናን፣ ግና ተቖሪጹ ርእሳ። ባዶ ዶምባይ ኮይና። ዶምባይ ምስ ኮነት፣ ከምቲ ዝበልዎ ዶ ኮይኑ፣ ከመይ ዝበለ ጸጉሪ ከኣ ወጺእላ። እቲ ምቑራጽ እየ ክነግረኩም ደልየ። ኣብ ህይወት ዝኾነ ነገር ዘኹርዓና ነገር፣ ንኾርዓሉ ነገር ተደኣልዩ፣ መቐዝ ቆራጽ ክትከውን ኣለካ። ዝኾነ ነገር ካብ ክርስቶስ ምሳኻ ምንባር፣ ንሱ እዩ ናብራይ፣ እሱ ምስኡ እየ ዝኸውን ኢልካሲ፣ ኣብ መንጎኻን ኣብ መንጎ ክርስቶስን ክኣቱ ዝኽእል ነገር፣ መልክዕ ድዩ፣ ሃብቲ ድዩ፣ ትምህርቲ ድዩ፣ ዝኾነ ነገር ናይ ኩርዓት ነገር ምቑራጽ። ቆራጽ ኣማኒ ይቖርጽ። ኩሉ እዩ ዝቖርጾ። ናይ ኩርዓት ነገራት ይቖርጽ። ናይ ትሕትና መንፈስ ይቕበል። እግዚኣብሔር ስሙ ይባረኽ። ስለዚ ቆራጽ ኣማንስ ይቖርጽ እዩ። ቆረጸ እዩ ዝኸይድ። ምኽንያቱ ከይትርስዕዋ፣ እታ ጴጥሮስ ዝበላ፣ እታ ኣብ ፊልጵ ዘንበብናያ 3:13 ክሳብ 14 ዘሎ እንታይ ምዃኑ ኣይፈልጥን እየ፣ ግን ናይ ድሕሪተይ እናገደፍኩ ንቕድሚት ጥራይ እናተመጣጠርኩ ነቲ ዓስቢ ዓወት ይጎይ ኣለኹ ክብል ከሎ፣ በዓል ኩርዓት፣ በዓል ገለ፣ በዓል ገለ፣ ካብቲ ዓስቢ ዓወት ዝዓግት ዘበለ ምቑራጽ፣ ቆራጽ እዩ ንዕኡ። ምኽንያቱ ዕላምኡ ይፈልጥ እዩ፣ ናበይ ይኸይድ ኣሎ። ዓስቢ ዓወተይ ክረክብ ኣለኒ ዝበለ እዩ። ስለዚ በዓል ኩርዓት፣ በዓል ኣንነት፣ እዚ ኩሉ እንታይ ክገብሮ ኣለዎ? ቁርጽ፣ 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 ቁርጽ ክቆርጾ ኣለዎ። ኣዕሩኽ፣ መሓዙት ክቑረጹ እንተ ደኣ ዝግብኦም ኮይኑ ምቑራጽ። ኣዕሩኽ፣ መሓዙት። ሕጂ ኣብዚኣ ኩርዓት ኢልና፣ እቲ መልክዕ፣ ሃብቲ፣ ገለ እዚ ናይ ኩርዓት ኢልና። ኣብዚ ኸኣ ኣዕሩኽ ምስ ገደፍካዮም እንታይ ከጥቅዓካ እዩ? በይንነት፣ ጽምዋ። ከምቲ ዝበልኩኹም ናይ ወይኒ፣ ወይንስ ባዶ ትኸውን። እዚ ኩሉ ከመይ ዝበለት ቀጠልያ ነይራስ ባዶ ትኸውን። እዚ በይንነት እዚ፣ በይንነት፣ በይንኻ እንተኾንካ እንታይ ትገብር? መዝሙር ዳዊት 37:37 እንታይ ይብል መስለኩም? ካብ መጀመርታ እቲ ጌጋ መሓዛ ክለግበካ ከሎ፣ ዓርኪ ክለግበካ ከሎስ ብዘይፍላጥ መን ምዃኑ ስለ ዘይፈለጥካ ኢኻ ትለግቦ። ሕጂ ግን ፈቲኻ ጸሊእካ ክቑረጽ እንተ ደኣ ኮይኑ ክቑረጽ ኣለዎ። ከመይ ገይሩ እዩ ዝቑረጽ? ምኽንያቱ እቲ ጌጋ ከምዚ እዩ። መዝሙር ዳዊት 37:37 መውፅዋ፣ እዚኣ ከይትርስዕዋ። 37:37 እንታይ ጥቕሲ? ኣብ ናይ ምሕዝነት ነገር ኣነ ከምዚ እየ ዝብል፣ ዋላ ነዞም ሓደስቲ ክራኸቡ ዴት ዝገብሩ መናእሰያት እዚኣ እየ ዝምዕዶም። መዝሙር ዳዊት 37:37 ረእይዋ እሞ እዚኣ ብዛዕባ ምሕዝነት፣ ምናልባሽ ሕጂ ክትቆርጾ ዘለካ መሓዛ ወይ ዓርኪ ቀደም እዚኣ ጥቕሲ እዚኣ ስለ ዘይፈለጥካ እዩ ዝኸውን። ንፍጹም ሰብሲ ጠምቶ። እዚ ሰብ እዚ ዳሕራዩ ሰላም እዩ እሞ ነዚ ከም ቅኑዕ ረኣዮ። ኣብቲ ናይ እንግሊዝ ጽቡቕ ነገር ትገልጻ እንታይ እያ? ነዚ ሰብ እዚ ኦብዘርቭ ሂም። ሰላም ከመይ ኢልካ ውዒልካ፣ ዕሩኽ ኢና ገለ ከይበልካ ከለኻ ሓደ ነገር ክትገብሮ ዘለካ ነገር ኣሎ። እንታይ ክትገብሮ? ኦብዘርቭ ሂም። ጠምቶ። እታ ጠምቶ ኦብዘርቭ ሂም። ደሓርከ እናበልካስ ትጥምቶ ኢኻ ዘለኻ። ድሕሪኡ ኸ ኣብቲ ዘረብኡ፣ ኣብቲ ካይድኡ፣ ኣብቲ ናብርኡ ክትሪኦ ከለኻስ እዚ ሰብ እዚ እንታይ ኮይኑ ረኺብካዮ? ቅኑዕ ኮይኑ ትረኽቦ እሞ እዚ ዳሕራዩ ሰላም እዩ ኢልካ ትለግቦ። ርዲኹማ ዶ? ኣብቲ ዘራርብኡ፣ ኣብቲ ካይድኡ ንዓኻ ዘይጠቅም፣ ንክርስቶስ ዘየኽብር፣ ናብ ካልእ ዝጠውየካ፣ ንዓኻ ካብ ዕላማኻ ዘጓናድበካ፣ ኣብ ዝብጻሕ ዘየብጽሓካ፣ ዘይዕውተካ፣ ኩሉ ጽቡቕ ነገር ዘይገብረልካ መሓዛይ ኣይትበሎ። ምስ ጎይታ ቅድም ኦብዘርቭ ሂም። ወዲ ጎይታ ድዩ? ጓል ጎይታ ድያ? ምሳይ ክትከይድ ትኽእል ድያ? ንዒ መጽሓፍ ቅዱስ ነንብብ ተበልክዋስ ምሳይ ዶ ተንብብ እያ? ንዕባ ንጸሊ ተበልክዋስ ምሳይ ዶ ትጽልያ? መዝሙር እስከ ንኽፈት ኢልናያስ መዝሙር ዶ ትሰሚዓ? ቤተ ክርስቲያን በሊ ንኺድ ብሓንሳእ ተበልኳስ ምሳይ ዶ ትኸይድ እያ? ያ? ክሳብ ሕጂ ዋላ ሓንቲ መፈላለዪ የብላን። ቢኮዝ ቅድም ኦብዘርቭ ጌርካ። እዚ ኩሉ ሰናይ ሰላም እያ። እዚኣ ሰብ እዚኣ መሓዛኺ ክትከውን ሰላም እያ። እዚ ወዲ እዚ መሓዛኻ ዓርክኻ ክኸውን ሰላም እዩ። መዓስ? መወዳእትኡ እንታይ እዩ? ሰላም እዩ። ክሳብ መወዳእታ እዩ ሰላም። ምስዚ ሰብ እዚ ዝመጽእ ጠንቂ ዘምጽኣልካ ጸገም የብልካ። ስለዚ ስለምንታይ ኢና ንቆርጾ ደኣ እሞ እንተ ደኣ ኢልኩም፣ እዚ ጥቕሲ እዚ ምናልባት ዘይንፈልጥ ነርና። ልግብ ምስ በልናዮ መሓዛይ ክኾነኒ፣ ክትኮነኪ፣ ዓርከይ ክኾነኒ ልግብ ምስ በልክዎስ፣ ከምቲ ዝኸዶ ዕላማ ኣይኮነን። ምሳይ ኣይኮነን ኩሉ ነገሩ። ንዓይሲ ካብቲ ዕላማይ ዘጓናድብ ደኣ። ከምዚ ካብ ኮነ፣ እንታይ ክትከውን ኣለካ? ቆራጽ ኣማኒ። ዓርክኻ እናፈተኻዮ ከለኻ፣ ምስኡ ነዊሕ ዋላ ተጓዒዝካ ትኸውን። ግና በይንነት ከጥቅዓካ እዩ። ዝለመድካዮ ዓርኪ ፍለየካ ኣሎ። ዝለመድክያ መሓዛ ፍለየክ ኣሎ። ግና ከቲ ዓስቢ ዓወትኪ ሕጂ ረኺብክያ። ኣይክትጓናደብን እያ። ፍቕሪ ትግበሩ ዲና ኢልና? ኖ፣ ኖ። እንተተኻኢሉስ ምስ ኩሉ እንታይ ግበሩ? ብሰላም ንበሩ። ተጻልኡ ይኮንኩን ዝብል ዘለኹ። ብሰላም ንበሩ። ግና ኸዓ ዓርኪ እንድሕር ካብታ ዕላማ እናተመጣጠርካ ክትከይድ ከለኻስ ምምጥጣር ብድሕሪት ዝስሕበካ እንተ ደኣ ኮይኑ፣ ኣታ ግደፈኒ በሎ። ኣነ ዕላማ ኣለኒ፣ ዝኸዶ መገዲ ፈልጥ እየ፣ ምስ ጎይታ ኸዓ እየ ዝኸይድ ኢልካ እታ ኢድካ ሒዙካ ዘሎ ዝጎተካ ዘሎ ኢኻ ተልግሳ፣ እቲ ምቑራጽ ማለት። ኣይተሓዛዛ ኢደይ ኢኻ ትብሎ ዘለኻ፣ ኣይተሓዛዛ ጁባ ኢኻ ትብሎ ዘለኻ። እግዚኣብሔር ስሙ ይባረኽ። ግና ተፍቅሮ ዶ? እወ፣ ምስ ኩሉ ኢኻ ብሰላም ትነብር። ከምኡ እዩ ትእዛዝና። ስራሕ ምግዳፍ። ስራሕ እንድሕር ካብቲ ዕላማኻ ዘጓናድበካ ኮይኑ፣ ምስቲ ዕላማኻ ዘይከይድ ስራሕ፣ ግና ኸዓ ጽቡቕ ደሞዝ እንተ ኣለዎ፣ ደሞዝ ኣይጠቕመካን እዩ። ካብ ዕላማኻ ዘጓናድብ ስራሕ ቁረጾ፣ ቆራጽ ኩን። ኣማኒ ቆራጽ ክኸውን ኣለዎ። ቆራጽነትካ ኣርኢ። ቆራጽነትካ ጥራይ እዩ ክትመጣጠር ዝገብረካ። ናብቲ መገዲ ዓወት ክትጎይ ዝገብረካ ቆራጽነትካ ጥራይ እዩ። ብዘይ ቆራጽነት ላንጋ ላንጋ ናይ ኦርጳ ርኢኹማ ኢኹም። ከም ናይ ሩት ክንገብር ኣለና። ሩት ቆራጽነት ኣበይ ከም ዘብጽሓ ረኣይዎ። ሰይጣን ላንጋ ላንጋ ክንከውን ከለና እዩ ብዙሕ ዝፍትነና። ከምኡ ዶ ኢልካዮ ሰይጣን? እዋ፣ ከምኡ ሓይሽ ኢልካ እንድሕር ምስኡ ትማጎት ኮይንካ፣ እወ እናበለ መመሊሱ እዩ ጭቕጭቐካ። ቆራጽነትካ ተሪኡ ግን፣ ኦሆ፣ እዚ ሰብ እዚ ኣይቅረብን እዩ። እዚ ሰብ እዚ ቆራጽ እዩ ይብለካ። ኣማኒ ቆራጽ ክኸውን። ኣብ ስራሕ ምግዳፍ ከዓ ክነግረኩም ሲ፣ ሓደ መዓልቲ ሓንቲ ሓፍቲ ስራሕ እባ ርኸብለይ ገለ ኢላታ ሓንቲ ሓፍቲ ሲ፣ ደሓር እቲ ስራሕ እታ ሓፍቲ ትሰርሖ ከዓ ዌትረስ እዩ። ኣብ ቤት መግቢ ባር ገለ ዓይነት እዩ። ሽዑኡ ነዛ ስራሕ ርኸብለይ ዝበለታ ሓፍቲ፣ እወ ስራሕ ክትሰርሒ ትኽእሊ ኢኺ፣ ስራሕ ክፍቲ ኣሎ፣ ግን ኣብኡ እቲ ስራሕ ክነግረክስ ከመይ ይመስለኪ? ሕልፍ ክትብሊ ከለኺ ክተሳስዮም ሲ ጠብ ከብሉኺ እዮም፣ ክሕዙኺ እዮም ገለ ዓይነት። ተረዲእኩም? እቲ ሰልዲ ከዓ ብዙሕ እዩ። ስራሕ ብዛዕባ ስራሕ ኣይኮነን። ኣብቲ ዕላማኻ ዝጓናደበካ ስራሕ ስራሕ ኣይኮነን። ስለዚ ስራሕ እውን ትገድፍ፣ ቆራጽ ኣማኒ ስርሑ ይገድፍ። ምኽንያቱ ዕላማ ኣለዎ። ዝቑረጽ፣ ናይ ምቑራጽ ግዜ የለሊ ኢና ንምሃር ዘለና። ግዜ ዘበን ኣሎ ናይ ምቁርራጽ። ጽቡቕ ትኸይድ ነርካ፣ ገለ ግን መጺኡ እቲ ዘበን ኣለልዮ። ኦሆሆሆ፣ ናይ ምቑራጽ ግዜ። ኣማኒ ክቆርጽ፣ ቆራጽ ክኸውን ኣለዎ። እናኸደ ከሎ ዝቑረጽ ነገር ክመጾ ከሎ ከይተማትአ ክቆርጾ ኣለዎ። ቆሪጹ ንቕድሚት ክኸይድ ኣለዎ። ማዕርግ፣ ሕልቅነት፣ ሱፐርቫይዘር ክትከውን ኢኻ፣ ግና ኸዓ ንሕና ዝበልናካ ኢና ንገብር፣ ኢኻ ትገብር። ንሕና ንከምዚ ዲስክሪሚኔሽን ንጥቀም ኢና፣ ከምዚ ጥራይ ኢና ንቆጽር፣ ገለ ብዙሕ ነገር ክርስትያን ዘይገብሮ ማዕርግ፣ ሕልቅነት ክትገድፎ ኣለካ። ቆርጾ ኣለካ። ፈተና ኣለዎ ዶ? እወ። ምኽንያቱ ኢኮኖሚካሊ ክትፍተን ኢኻ። ስራሕ ከመይ ዝበለ ረኺብካሲ፣ ግና ኸዓ ገለ ዘለዋ ኮይና እታ ስራሕ። ቆራጽ ኮይንካ ነዚ ፈተና እዚ ክትስዕሮ። ፈተና ናይ ኢኮኖሚ እግዚኣብሔር ክሓልየልካ እዩ። ምኽንያቱ ሓንቲ ዕላማ ኣብ ኣማኒ ሓንቲ ዕላማ ኣላቶ። ንሳኸ ናይ ድሕሪት እናገደፈ ንቕድሚት ዝመጣጠር፣ ናብታ ዕላማ ከዓ ዝበፅሕ። እዚታት እዚ ኩሉ ንብሎ ዘለና ናብታ ዕላምኡ ዝጓናድቦ ስለ ዝኾነ ክቆርጾ ኣለዎ። ቆራፅ ክኸውን ኣለዎ። ቆሪፁ ዝተስአ ዘየማታዕ በዝን በዝን እዚ እንታይ እዩ? ንጎይታ ዘኽብር ድዩ? ንጎይታ ኣይከብርን እዩ፣ ኣየኽብርን እዩ። ንጎይታ ኣየኽብርን እዩ። ቁረጾ። ምቁራፅ ኣማኒ ዝቆርፅ እዩ። ቀዳማይ ጴጥሮስ፣ ሓምሸይቲ እባ ንርኣያ ቅድሞ ንዝመጽእ ናይ ለውጢ ፍርሂ የወግድ። ተጠራጠሪ ይኮነ ንኣማኒ። ህይወቱ ብዓባያ ንኣምላኽ ምስ ረከበ ኣምላኽ ይሓልየሉ እዩ። ብምሉእ ልቡ፣ ብኩሉ ሓይሉ ጎይታይ ንሱ ንዓይ ጎይታይ እዩ ምስ በለ ኣምላኽ ይሓልየሉ እዩ። ስለዚ ናይ ዝመጽእ ጽባሕስ እንታይ ኮን ይኸውን? ንዓመታ ኸዓ ከመይ ኮን ይኸውን? ገለ ዝብል ከወግዶ ኣለዎ። እግዚኣብሔር ይሓልየልካ እዩ፣ ይሓልየልኪ እዩ። ሎሚ ይሓልየልኪ፣ ጽባሕ ይሓልየልኪ። ብፍርሂ ዝነብር ኣማኒ ኣይኮነን። ይመጣጠር ደኣ እምበር ዝፈርህ ኣይኮነን። ስለዚ፣ ንዝመጽእ ናይ ለውጢ ፍርሂ የወግድ። ብዛዕባ ብፍርሂ ብጥርጣሬ ኣይኮነን ዝነብር፣ ብእምነት እዩ ዝነብር። ኣማኒ ብእምነት እዩ ዝነብር። ኣብታ እምነቱ ኸዓ ቀጥ ይብል። ካልእ ናይ ጥርጣሬ መንፈስ፣ ናይ ፍርሂ መንፈስ፣ ናይ ይኸውን ዶ መንፈስ፣ እዚታት ፈጺሙ ይቆርጾ፣ ቁርጽ የብሎ። እኸይድ ኣለኹ፣ ናይ ድሕሪት እናገደፍኩ ንቕድሚት እመጣጠር ኣለኹ። ኣብኡ ብታ ዓስቢ ዓወተይ ከዓ ክበጽሐ፣ ከመይ ገይረ ከም ዝበጽሕ ንሱ ኣለዎ። ኣነ ግን እዚ ስራሕ እዚ ቆሪፀ ተሲእ ኣለኹ፣ ቆራፅ ኣማኒ። ጽባሕ እንታይ ይኸውን? ንባዕላ ትጭነቕ ኣላ። ኣነ ግን እቲ ዝኣምኖ ኣምላኽ ሎሚ ይሓልየለይ ኣሎ፣ ጽባሕ ከዓ ክሓልየለይ እዩ ዝብል። ኣብ ናይ ጥርጣረ መንፈስ፣ ኣብ ናይ ፍርሂ መንፈስ፣ ኣይኸውን ዶ መንፈስ፣ እዚ ኩሉ ይቆርጾ። እሱ ናይ ዓወት መንፈስ። ጽባሕ ንግሆ ምስ ጎይታ ኮፍ ክብል እየ፣ ኣብዚ ብጻሕ ክበጽሐ፣ ናብራይ ብኡ ጥዒሙኒ ኣሎ ይብል። ሕጂ ጥዒሙካ ኣሎ፣ ድሓር ከዓ ክጥዕመካ እዩ። ጸገም የለን። እግዚኣብሔር ስሙ ይባረኽ። ኣብ ቀዳማይ ጴጥሮስ 1 ክሳብ 16፣ ቀዳማይ ጴጥሮስ 1 ካብ 6 ክሳብ 9 ዘሎ፣ ጽቡቕ ኦም ክፉእ ፍረ ክፈሪ ወይስ ክፉእ ኦም ጽቡቕ ፍረ ክፈሪ ኣይኮነሉን እዩ። ጽቡቕ ፍረ ዘይፈሪ ዘበለ ኩሉ ኦም ይቑረጽ፣ ናብ ሓዊ ድማ ይድርበ። እምበኣርከ ብፍሪኦም ክተለልይዎም ኢኹም። ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር፣ "ጎይታይ፣ ጎይታይ" ዝብለኒ ኩሉ መንግስቲ ሰማያት ዝኣቱ ኣይኮነን። ቅሬታ 6:1፣ ቀዳማይ ጴጥሮስ፣ ቅሬታ፣ ቀዳማይ ጴጥሮስ ቀዳማይ ጴጥሮስ 1:6፣ ኣብ ዘይኮነ ከንብብ ጸኒሐ። እቲ ምፍታን እምነትኩም ብምግሃድ የሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ንሓላፊ ወርቂ ኣዝዩ ኸቢሩ ምእንቲ ክርከብ፣ እንተ ኣድለየስ ሕጂ ብብዙሕ ዝዓይነቱ ፈተና ምስ ጒሄኹም ብኡ ክትሕጐሱ ኢኹም። ነዚ ኸይርኤኹምዎ እተፍቅርዎ፣ ሕጂ እውን ከይርኤኹምዎ ብኡ ትኣምኑ ዘለኹም፣ ነታ መደምደምታ እምነትኩም፣ ንሱ ድማ ምድሓን ነፍሳትኩም ምስ ረኸብኩምዎ፣ ብዘይንገር ክብርን ብሓጎስ ትሕጐሱ ኢኹም ይብል። እዚ እቲ ናይ ፈተና ነገር እዩ ዝነግረና ዘሎ። እዚ ለውጢ ክተወግድ፣ ሓድሽ ህይወት ክትነብር ምስ ጀመርካስ ፍርሂ ይመጸካ። እንታይ ኮን ይኸውን ዝብል ፍርሂ። ካብ ምቹእነት፣ ካብ ኮምፎርት ዞን ምስ ወጻእካስ፣ ፍርሂ ይመጸካ። እዚኣ ተሰማሚዓትኒ ነይራ ትብላ ዝነበርካ፣ ግና ኸዓ ንጎይታ ዘይተኽብር ምስ ወጻእካስ ፍርሂ ይስማዓካ፣ ጥርጣሬ ይስማዓካ። ግና እዚ ቆራጽ ኣማኒ ካብታ ኮምፎርት ዞን፣ ካብታ እዚኣ ኣነ ካብዚኣ ኣይወፅእን እየ ዝብላ ምስ ወፀ እዩ ዓወቱ ዝጅመር። ኮምፎርት ዞን ንብሎ ኣብ ህይወት ኣሎ እዩ መሊኡ። ተሰማሚዕና ኣሎ፣ ግና ኸዓ ብዙሕ ኣብኣ ጎይታ ኣይከብርን እዩ። ተሰማሚዓትን ላዛ ዝነብራ ዘለኹ ናብራ፣ ግና ኸዓ ክትሪኣ ከለኻ በቲ መንፈሳዊ ጉዕዞ ኸዓ ጎይታስ ብዙሕ ኣይከብረላን እዩ። ስለዚ ነዚኣ እቲ ቆራፅ ኣማኒ ኣለልይዋ። ኮምፎርት ዞን ብኩሉ ፅቡቕ ከላ ተሰማሚዓቶስ ኣብቲ ናይ ጎይታ ክብሪ ግን ኣብቲ መንፈሳዊ ህይወቱ ግን ወላ ሓንቲ ንጎይታ ኣይተኽብርን እያ። ካብዛ ኮምፎርት ዞን ውፅእ ኢሉ እዚኣ ትሕሸኒ። ሕጂ ርእይዋ፣ ኮምፎርት ዞን ዝብላ ዝነበረ ገዛ ድያ፣ ስራሕ ድያ፣ መሓዛ ድያ ዝበልናዮም ኩሉ ፅቡቕ ነገር ኮምፎርት ዞን እዩ። ካብዚ ምቹእ ቦታ ወፂኡ ናብታ ናይ ጎይታ ክኸይድ ከሎ ፍርሂ ይስምዖ። ከመይ እሞ ክትከውን እያ ብዘይ በዓል እገለ መሓዛይ? ከመይ እሞ ክትከውን እያ ብዘይ እዛ ስራሕ እዚኣ? ከመይ እሞ ክትከውን እያ ብዘይ እዚ ነገር እዚ እናበለ ይፅብፅብ። ኮምፎርት ዞኑ ኩለን ይፅብፅበን፣ ግና ኸዓ ንቕድሚት ኣየመጣጥረካን እዩ እዚ ኮምፎርት ዞን። ተሰማሚዑካ ኣብታ ፍርናሽ በጥ ኢልካ፣ ግና ኸዓ እቲ መንፈሳዊ ጉዕዞ ክትሪኦ ከለኻ ኸዓ ምንም ዝሰልጥ ነገር የለን። ወዮ ኤነስሞስ ጠቃሚ፣ ካብ ኮምፎርት ዞን ክትወፅእ ኣለካ። ወሃ ወሃ፣ ስድራኻ ከይትፀልኦም፣ ከይፀልኡኻ እዚ ኮምፎርት ዞን። ፅቡቕ ፅቡቕ ጥራይ ከስምዑኻ። እወ እሱ እኳ ወድና እንድዩ ክብሉኻ። ግና ኸዓ ምስኦም ክትከውን። ግና ኸዓ በቲ እሶም ዝነብርዎ ክትነብር። ጌጋ ነብራ እንተ ደኣ ኮይኑ። መሓዛኻ፣ እወሳ መሓዛይ እንድያ፣ እቲ መሓዛይ እንድያ ምባል ተሰማሚዑካ ኣሎ። ተሰማሚዑካ፣ ዓርከይ እንድዩ ክብለካ ንሱ ተሰማሚዑካ ኣሎ። ቆራፅ ተዘይኮይንካ እዚ ኮምፎርት ዞን ናትካ ኣለልዮ። እዚ ዓርከይ ዝብሎ ዘለኹ፣ እዛ መሓዛይ ዝብላ ዘለኹ፣ ኣብቲ መንፈሳዊ ህይወት ክኸይድ ከለኹ ኸ ትጠቕመኒ ደላ? እዚ ዓርከይ ዝብሎ ዘለኹስ ኣብቲ መንፈሳዊ ህይወት ከ ጠቕመኒ ኣሎ ዶ? እዚ ስራሐይ ጥዑም እዩ፣ ፅቡቕ እዩ ዝብሎ ዘለኹስ ኣብቲ መንፈሳዊ ህይወት ከ ጠቕመኒ ደሎ? እዞም ዝብሎም ዘለኹ ኩሉ ነገር ኮምፎርት ዞን ሲ ንዓይ ኣብ ህይወተይ ዶ ጠቕመኒ ኣሎ? ኣወዳድር ኣቢልካ ምስ ርኤኻዮም፣ ምስ መን ኢኻ ተወዳድሮ? ንቕድሚት እናተመጣጠርኩ ናብቲ ዓስቢ ዓወት ክወፅእ፣ ንድሕሪት ከ እናገደፍኩ፣ ድሕሪት ዘሎ ኸ ከይርክበካ እናገደፍካ፣ ንቕድሚት እናተመጣጠርኩ ከለኹ እዚ ኮምፎርት ዞን ንዓይ ኣብቲ መንፈሳዊ ጉዕዞ ጠቕመኒ ደሎ? ኣይጠቕመንን እዩ ዘሎ ኢልካ ምስ ደምደምካ፣ ምስ ርኤኻዮ፣ ቆራፅ ኣማኒ እንታይ ክገብር ኣለዎ? ክቆርፅ ክኽእል ኣለዎ። ኣለዎ ዶ ክሳራ? እወ፣ መሓዛኸ እንዲኻ ትገድፍ ዘለኻ፣ ኮምፎርት ዞን እንዲኻ ትወፅእ ዘለኻ፣ ስራሕካ እንዲኻ ትገድፍ ዘለኻ። ግና እዚ ጴጥሮስ ዘንበብናዮ መወዳእትኡ ዓወት እዩ። እግዚኣብሔር ስሙ ይባረኽ። ስለዚ ኣሕዋተይ፣ እቲ ቆራፅ ኣማኒ ኣብቲ ጉንዲ ጠቢቑ፣ መታን ካብቲ ጉንዲ ከይፍለ፣ ዝቁረፅ እናቆረፀ እዩ ዝኸይድ። ዝቁረፅ ኣብ ህይወትና ኣሕዋተይ ተለልዩ ትኽእሉ ኢኹም። ሕጂ እዚ ነገር እዚ እናመፀ ደጋጊሙ ዝፍትነኒ ዘሎ ፈተና፣ ደጋጊሙ ንዓይ እውን ዘውድቐኒ ዘሎ፣ ደጋጊሙ ኸዓ ዝልምነኒ ዘሎ ቆራፅ ስለ ዘይኮንኩ እዩ። ኣነ ዕላማይ ዓስቢ ዓወተይ ኣበይ ምዃኑ ንቕድሚት ክመጣጠር ከም ዝግብኣኒ ስለ ዘይፈለጥኩ እየ። ንቕድሚት እናተመጣጠርካ ከለኻ ዝሕንኩለካ ነገር ምልላዩ ክትስእን፣ ምልላዩ ክትስእኒ፣ ዝኾነ ሓንኳሊ ምቑራፅ ጥራይ እዩ። እዚ ንቕድሚት እናኸድካ ከለኻ ኣብ ህይወት መንፈሳዊ ጉዕዞ ኣማኒ ዝቆርፅ፣ ቆራፅነቱ ዘርኢ፣ ኣነ ኣማኒ እየ ዝብል፣ ኣነ ክብሪ ንኣምላኽ ወደይ ኢሉኒ እዩ፣ ሓደ መዓልቲ ጓለይ ኢሉኒ እዩ። እንታይ ኢና ኣንቢብና ዝሓለፈ ሲ? ነታ ዝደሓንኩምላ መንፈስ እንታይ ኣይትግበርዎ? ኣይተጉህይዎ፣ ኣይተጉህይዎ። ይጉህዩ መንፈስ። ክንወድቕ ከለና እቲ መንፈስ ዋይ ጓለይ፣ ዋይ ወደይ ይብል እዩ። ስለዚ ቆራፃት ተኮይንና ግን ይሕጎስ። እቲ መንፈስ ቅዱስ ምስ ረኣየና፣ እዚ ትገብርዮ ዘለኺ ጌጋ እዩ ምስ በለስ ቁርፅ፣ ቆራፃት። ወደይ፣ እዚ ትገብሮ ዘለኻ ርኢኻዮ ዶ? እቲ ጸልማት እዩ ንብርሃን ክሕወስ ዝደሊ ዘሎ እሞ ኣለሊኻዮ ዶ ክብል ከሎስ ቆራጻት ክንከውን። ትብዓት ይሃበና እግዚኣብሔር። ተባዓት ኣመንቲ፣ ዕላምኦም ዝፈልጡ ኣመንቲ፣ ኣበይ ክመጽሑ ምዃኖም ዝፈልጡ ኣመንቲ ክንከውን እግዚኣብሔር ይሓግዘና። እታ ወይኒ ምስ ተቖርጸት ሲ እንታይ እያ ገይራ ሽዑ? ፍረ እያ ፈርያ። ጽቡቕ ፍረ እያ፣ ዙብ እያ ትብል። ወይኒ ርኢኹሞ ተኾይንኩም ዙብ እያ ትብል። ሕጂ እቲ ፍረ ናይዚ ቆራጽ ኣማኒ፣ ናይዚ ጽኑዕ ኣማኒ ዘምጽኦ መንፈሳዊ ዕቤት ኣብ ዮሃንስ 15:8 ዘላ፣ ብዙሕ ፍረ እንተፈሬኹም ኣቦይ በዚ ይኸብር፣ ደቂ መዛሙርተይ ከኣ ክትኮኑ ኢኹም። እንታይ? ብዙሕ ፍረ እንተፈሬኹም ኣቦይ በዚ ይኸብር፣ ደቂ መዛሙርተይ ከኣ ክትኮኑ ኢኹም። ስለዚ ከመይ እዩ ኮይኑ መስለኩም እዚ ብዙሕ ፍረ ዝፈረናዮ? ብዙሕ ፍረ እንፈሪ ምኽንያት እንታይ እዩ ኮይኑ? ብዙሕ ስለ ዝቆረጽና እዩ። ክጽልጸል ዝግብኦ ስለ ዝጸልጸልና እዩ። ናይ ምጽልጻል ግዜ ስለ ዘለለና እዩ። ናይ ምጽልጻል ግዜ ኣለዎ ወይኒ። ናይ ምጽልጻል ግዜ ኣለዎ ኣማኒ። ዝጽልጽለሉ ነገር ኣሎ፣ ዝቆርጾ ነገር ኣሎ። መዓስ ጥብቕ ክመጽእ ከሎ ክጠብቕ ቆርጽ፣ እቲ ዘበን ሽዑ እዩ። ስለዚ እንታይ ኢሉ? ብዙሕ ፍረ እንተፈሬኹም ኣቦይ በዚ ይኸብር፣ ደቂ መዛሙርተይ ከኣ ክትኮኑ ኢኹም። ሽዑ ኣብቲ ወይኒ፣ ኣብቲ ጉንዲ ወይኒ ኣጸቢቕካ ትጠብቕ። ስለምንታይ መስለኩም ኣብቲ ጉንዲ ወይኒ ኣጸቢቕካ ትጠብቕ? ምኽንያቱ ኣብ መንጎኻን ኣብ መንጎ እቲ ወይንን ዘሎ ነገር ቆራሪጽካ፣ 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 ንኹሉ እቲ መገድኻ ዘሎ ስለ ዝቆራረጽካዮ ምስ መን ትጠብቕ ኣለኻ? ምስቲ ጉንዲ ወይኒ ትጠብቕ ኣለኻ። ምኽንያቱ እዚ ዝነበረ ኩሉ ነገር እንታይ ጌርካዮ ኢኻ? ርጽ፣ ርጽ፣ ርጽ ኣቢልካስ እስኻን እቲ ጉንዲ ወይንን ትርኽብ። ኣብ መንጎኻስ ወላ ሓንቲ ነገር የለን። ኣብቲ ጉንዲ ወይኒ ክትጠብቕ እምበኣር፣ ጠቢቕካ ኸኣ ክትነብር ዝቆራረጽ ነገር ክትቆርጾ ኣለካ። ናይ ምጽልጻል ግዜ ክተለል ኣለካ። ደሓር ብፍሬኻ ትልለ። ሰባት ሲ ክርእዩኻ ከለውስ ፍሬኻ ባዕሉ ዙብ ኢሉ ይረአ። ዙብ ኢሉ ፍሬኻ ይረአ። ስለምንታይ? ቆራሪጽካ ኢኻ ብዙሕ። ብዙሕ ስለ ዝቆረጽካ፣ ነታ ወይኒ ክሳብ ጉንዳ ስለ ዘብጻሕካያ፣ እቲ ኩሉ ጽላል ናይታ ወይኒ ስለ ዘልገስካያ፣ ዘበና ስለ ዘለለኻ፣ ሰብ ከኣ የላልየካ። ሽዑ ብምንታይ የላልየካ? ዙብ ዝበለ ወይኒ ፍረ ትፈሪ። እውይ፣ እዛ ወይኒ ፈርያ ዘላ ትብል። ሰብ ከኣ ንዓኻ በታ ወይኒ ፍሬኻ የላልየካ። ፈትዩ ጸሊኡ ከለልየካ ደልዩ ዘይኮነ፣ ንስኻ ብዙሕ ስለ ዝቆረጽካ እዩ። ብዙሕ ቆራጽ ኣማኒ ስለ ዝኾንካ ሰብ ከኣ የለልየካ። ዘይትቆርጽ ኣብቲኣን ኣብቲኣን ክትብል ከለኻ ከኣ የለልየካ። ብዙሕ ነገር ጨብጫብ ክቁረጽ ዝግብኦ ምሳኻ ለጊቡ ከሎ ከኣ ሰብ የለልየካ። ምስ ቆረጽካ ከኣ የለልየካ። እንታይ ኢና ንብል ዘለና? ብፍሬኹም ክትለይኹም። ብዙሕ ቆሪጽኩም ደይቆረጽኩምን፣ ብዙሕ ቆሪጸ ደይቆረጽኩን ብፍረይ ክልለ። እቲ ዓስቢ ዓወተይ ንሱ እዩ። ብዙሕ ስለ ዝቆረጽኩ፣ ኤሪጎ እኔኹልኩም። እግዚኣብሔር ስሙ ይባረኽ። ስለዚ ብፍሬና ክንልለ ኢና። ስለምንታይ? ብዙሕ ስለ ዝቆረጽና። ፍሬና ከኣ ነባሪ ይኸውን። ካብ እሾኽ ዶ ወይኒ ይቕንጠብ? ካብ ተኾርባስ በለስ? ካብ እሾኽ ዶ ወይኒ ይቕንጠብ እዩ? እሾኽ ምሳኻ ለጊቡ ከሎ ተዘይቀንጢብካዮ እንታይ እዩ ክፈሪ? እሾኽ። ወይኒ ምሳኻ ከሎ እንድሕር ጸልጺልካዮ ኸዓ ወይኒ ይፈሪ። እግዚኣብሔር ስሙ ይባረኽ። ኣውሊዕ በረኻ ጽኑዕ ሱር ይኸውን፣ ኣብ ኣምላኽ ሓይሉ ገይሩ ብኣምላኽ ይምካሕ። ትዝክሩ ዶ ኣብ ሮሜ ሲ ነቶም ኣህዛብኒ ኣይሁድኒ እንታይ ክገብር ከሎ፣ ኣውሊዕ በረኻ ኣሎ። ኣብቲ ከባቢ እቲ በረኻ፣ ኣውሊዕ በረኻ ኸዓ ካልኦት ኣዋሊዕ መፅአን። ተራር ቀጥ ዝበለት ገረብ ትኸውን። ኣማኒ ኸዓ ኩሉ ጸላጺሉ ምስ ከደ ከምቲ ኣውሊዕ በረኻ ንበይኑ ጠጠው ተበለ ኣውሊዕ እዩ። ኣውሊዕ ተሪር ጠቓሚ ገረብ ይኸውን። ስለዚ ኣብ ዝኸድካ ተኸድካስ፣ ኣብ ኣህዛብ ተኸድካ፣ ኣብ ስራሕ ተኸድካ፣ ኣብ ገለ ተኸድካስ ንስኻ እንታይ ኢኻ ትኸውን? ከም ኣውሊዕ ተሪር ቆራጽ ትኸውን። እግዚኣብሔር ስሙ ይባረኽ። ስለዚ ኣብ ዝኸድካስ ተሪር ኣውሊዕ ማለት ከም ናይ ሩት ቆራጽነቱ ዘርኢ። ኣነስ ኢለያ፣ እቲ ማሕላ ርኢኹሞ ኢኹም። ኣብ ዝኸድክዮ ኸይድ፣ ኣምላኪ ኣምላኸይ፣ ኣብቲ ትቕበርዮ ቅበር፣ ክሳብ መወዳእታ እየ ኣነ ምሳኺ። ልክዕ ናህና ኸ ከምኡ ቆራጽነትና ምስ ጎይታ ክሳብ መወዳእታ። ምስ ጎይታ እንታይ ኢሉ እቲ ክዝምሩ ዝጸንሑ ኣሕዋትና? ምስኡ ምንባር። ንሱ ናተይ ንብረት ገይረዮ ኣለኹ ምባል ቆራጽነት እዩ። ስለዚ ቆራጽ ኣማኒ ክንከውን እግዚኣብሔር ይሓግዘና። ብምጥባቕ ትእዛዝ ኣምላኽ ዝሕሉ ጽኑዕ ኣማኒ። ብምጥባቑ ትእዛዝ ኣምላኽ ዝሕሉ ጽኑዕ ኣማኒ ኮይኑ ንዘለኣለም ይነብር። ካብ ምጥባቕ ተረዲእዎ ኣሎ እቲ ኣማኒ። ካብ ምጥባቕ ጥራያ ክብረቱ፣ ካብ ምጥባቕ ጥራያ ዕላምኡ ክተፈጽሞ ትኽእል። ናብ ጎይታ ምልጋብ ጥራያ ንኹሉ ነገሩ ሰናይ ትገብረሉ። ስለዚ እዚኣ ኸዓ ብምንታይ ትኸውን? ብምእዛዝ፣ ትእዛዛቱ ብምሕላው። እንታይ ይገብር ማለት እዩ? ምእንቲ ክጠብቕ ትእዛዛት ጎይታ ኩለን ይሕልወን። ዘሞር ትእዛዝ ጎይታ ዝሓለወ ዘሞር ይጠብቕ ናብ ኣምላኽ። ዘሞር ንጎይታ ዝተኸታተሎ፣ ነሞር ንጎይታ ዝሰዓቦ፣ እቲ መብዛሕትኡ ዝተወፈየሉ ምውፋይ፣ እቲ ምውፋዩ ናብ ጎይታ የጥብቆ። እቲ ቆራጽነቱ ብዙሕ ዝቆረጸ ናብ ጎይታ የጥብቆ። እዚኣ ዝፈለጠ ኣማኒ ናብ ጎይታ ከመይ ገይረ ክጠብቕ እየ ተኢሉ፣ እቲ ምእዛዙ ክሳብ ክንደይ ይእዘዝ ንጎይታ፣ ጎይታ ዝበሎ ዝገብር። በዚኣ ኺድ የሰር፣ ኮፈል የሰር፣ እዚ ትግበሮ ሕራይ ዝብል ኣማኒ ከምኡ ምባሉ ምስ ጎይትኡ ይጠብቕ። ስለዚ እታ ምእዛዝ እያ ተጥብቆ። ክጠብቕ መታን ከኣ እንታይ ኢልና ኣለና? ቆራጽ ስለ ዝኾነ ብዙሕ ነገር ቆሪጽ እዩ። ሕጂ እታ ምእዛዝ ጥራይ እያ። ክእዘዝ ከኣ ይፈልጥ እዩ። እንታይ ይገብር ኣሎ ይፈልጥ እዩ። ይእዘዝ ጥራይ። እግዚኣብሔር ይሓግዝ ንኹላህና። ኣብቲ መወዳእታ ንኢያሱስ ሓንቲ ነገር እዩ ኢልዎ እግዚኣብሔር። ስማዕ ኢያሱ፣ ጽናዕ፣ ትባዕ። ሪኢኹም ዶ? ሓንቲ ትእዛዝ ዝኣዘዞ ወላእላ ኣይትበል። ጽናዕ ኢያሱ። ኣማኒ ሎሚ መንፈስ ቅዱስ ዝብለና ዘሎ ወላእላ መንፈስ ናይ ከምዝን ከምዝን ንግደፎ። ጽናዕ፣ ትባዕ። ጽናዕ፣ ትባዕ። ጽናዕ፣ ትባዕ ኢለ ዶ ኣይኣዘዝኩኻን? ኣነ እግዚኣብሔር ኣምላክካ ምሳኻ እየ እሞ ኣይትፍራህ፣ ኣይትሸበር። እታ ትእዛዝ እንታይ እያ? ጽናዕ፣ ትባዕ። ኣማኒ ብኹሉ ጽኑዓት ክንከውን፣ ተባዓት ክንከውን። ትእዛዝ እግዚኣብሔር ካብኡ ኣላ። ኣነ ዶ ኣይኣዘዝኩኻን ኢልዎ ንኢያሱ። እዘን ሰለስቲአን እዚአን ግና እንታይ ክንከውን ኣለና? ጽናዕ፣ ትባዕ። ኣነ እግዚኣብሔር ዝኣዘዝኩኻ ኸዓ ግበር። ኢያሱ 1:9። እዚ እንታይ ኢና ንምሃር ዘለና ኣሕዋተይ ሎሚ? እቲ ካብ ኤነስሞስ ዝተምሃርናዮ ዝጠቅም ኣማኒ፣ ዝጠቅም ኣማኒ ኮይኑ፣ ኣነ እኮ ጠቅም እየ ኢሉ ክእውጅ ዘይኮነ፣ ዝቆርጾ ነገር፣ ተባዕነቱ፣ ጽንዓቱ፣ ኣማኒ ጠቓሚ እዩ ኢልና፣ ጽኑዕ እዩ ኢልና፣ ተባዕ እዩ ክንብል እንታይ ኢና ኢልና? ጽኑዕ እዩ፣ ቆራጽ እዩ ንብል። ስለዚ እግዚኣብሔር ይሓግዘና ጽኑዓት ኣመንቲ ክንከውን። እቲ ሒዝናዮ ዘለናስ ሓንሳእ ንሕዞ ሓንሳእ ንገድፎ ይንኹን። እቲ ሒዝናዮ ዘለና በረኸት ዘምጽእ ሰናይ ጉዕዘና ዕላማና ዘብጽሓና ንሱ እዩ ኣሕዋተይ። ናይ ድሕሪት እናገደፍኩ፣ ናይ ድሕሪት ነገር ኣማኒ ሓደ ነገር ኣብዚኣ ክንመሃራ ዘለና፣ ናይ ድሕሪት ነገር በዓል እገለ ዝበልዋ፣ በዓል እገለ ዝበሉኻ ኣይኮነን። ንስኻ ካልእ ነገር ኣለካ፣ ናይ ቅድሚት ጥራይ ዘለካ። ናይ ቅድሚት ጥራይ እኹል ቃልሲ ኣለካ። ናይ ድሕሪት ተወሲድካሉ ኣብቲ ናብትን ኣብ መንጎ ክትከውን ኢኻ። ናይ ቅድሚት ቃልስኻ ጥራይ ርአ። እቲ ናይ ድሕሪት ዝሓለፍካዮ ሕማም ድዩ፣ ሽግር ድዩ፣ ገለ ድዩ፣ ገለ ድዩ፣ ረስዓዮ። ረስዓዮ ማለት ኣይኮነን፣ ግና ምስኡ ይትቃለስ። ቃልስኻ ዕላማኻ ሕጂ እዩ። እናጸልጸልካ፣ እናተመጣጠርካ፣ እናጎየኻ ዕላማኻ ሸቶኻ ክትበጽሕ እግዚኣብሔር ይሓግዘና። ኣሕዋተይ ኣጆና ጽኑዓት። እታ ትእዛዝ ከኣ ንሳ እያ፣ ከም ናይ ኢያሱ እያ፣ ልክዕ ኣይተቐየረትን። ጽናዕ፣ ትባዕ። ኣነ እግዚኣብሔር ኣምላክካ እየ እሞ ብኹሉ ኣይትፍራህ። እግዚኣብሔር ስሙ ይባረኽ። ኣብዚ ጠጠው ከብል እየ። ክብርና ስብሓትና ኣምላኽ ይኹን። ጸኒልኩም ሰማዕኩምኒ የመስግነኩም። ክብሪ ንኣምላኽ ይኹን። እግዚኣብሔር ይመስገን። እናተማሃርና ከለና ኣብዚ ልበይ ክፈስስ ዝጸንሐ ናይ ነህምያ ታሪኽ እዩ። ኣብ ነህምያ ምዕራፍ 6 ኣብ ጥቕሲ 2 ትሒዝና ከነንብቦ ከለና ነህምያ ዝሓልፎ ዝነበረ ፈተና ሳምባላጥ ዝበሃል፣ እታ ቃልሲ ሃናኒ፣ ምዕራፍ 6 ጥቕሲ 2 ዘገርም ትምህርቲ እዩ። ሎም መዓልቲ ተማሂርናያ ዘለና ክንጥንቀቕ እዩ እግዚኣብሔር ዘጠንቅቐና ዘሎ። ኣብ 2021 ኣብ ድቃሰይ ሓደ ሕልሚ ሓሊመ። ዝሓለምክዎ ሕልሚ ዘገርም እዩ። ገለገለ ሰባት ዝፈልጦም፣ ገለገለ ሰባት ዘይፈልጦም፣ ከምዚ ደመና ዝመስል ተመን እናመፀሲ ንገለ ሰባት ጥምጥም ይብሎም። ጥምጥም ኢሉ ኸዓስ ከምዚ ካብ ውሽጦም ገለ ነገር ይመጽእ ይስሕብ እሞ ይገድፎም። ምስ ገደፎም ገሊኦም ድኹማት ይኾኑ፣ ገሊኦም ከዓ ይወድቁ። ሕጂ ብጣዕሚ ገሪምኒ ማለት እዩ። ምስ ተበራበርኩ ብጣዕሚ ሰንቢደ ጸልየ። መሊሰ ምስ ደቀስኩ እቲ ሕልሚ እንደገና ከዓ መጺኡ ማለት እዩ። ንብዙሓት ኣመንቲ መንፈሳዊ ህይወቶም ዝመጽእ መጺኡ ከዓ ጥራይ እዮም ዝገብሮም፣ ዝጓንጓ ዝገብሮም፣ ናይ ውሽጦም እቲ ዝኣመንዎን ዝሓዝዎን ነገርሲ ወሲዱ ጓንጓ ዝገብሮም፣ ካልእ ቋንቋ ይዛረቡ፣ ካልእ ነገር ይኾኑ፣ ድኹማት ይኾኑ። ዝፍትን ነገር ኣሎ። ቅድም ሰሪዕና ነቲ እምነትና እንተዘይሒዝናዮ፣ እቲ ቀዳምነት ንእግዚኣብሔር ኣምላኽካ ብኩሉ ሓይልኻ፣ ብኩሉ ነፍስኻ፣ ብምሉእ ልብኻ፣ ብኩሉ ሓሳብካ ኣፍቅሮ ዝብል ብኻልእ እንድሕር ተኪእናዮ፣ ካልእ ቀዳማይ እንድሕር ኮይኑ ኣብ ህይወትና፣ እቲ ቀዳማይ ዝነበረ ጉያና፣ ንቤት እግዚኣብሔር ዝነበረና ናፍቆት፣ ንእግዚኣብሔር ዝነበረና ጽምኣት፣ ንቓል ኣምላኽ ዝነበረና ሸውሃት፣ ንመንፈስ ቅዱስ ዝነበረና ሃረርታን ምድላይን ካባና ተዘቂቑ እንድሕር ኮይዱ ጸገም እዩ። ክንጥንቀቕ ይግብኣና እዩ። እግዚኣብሔር ጥበቁ ዝብል ዘና ዘሎ ነዚ እዩ። ነህምያ ሲ ከምዚ ኢሎም እቶም ሰባት መጺኦም ኣብ ምዕራፍ 6 ጥቕሲ 2 ሲ ንሱ ንኣምላኽ ተቢዑ እናገልገለ ከሎስ ጥዑያት መሲሎም ሳምባላጥን ገሸምን ከዓ ንሳቶም ክፉእ ክገብሩኒ ሓሲቦም ነበሩ እሞ ንዓ ኣብ ጎልጎል ኣኖ ኣብ ዘለዋ ዓድታት ንራኸብ ኢሎም ለኣኹለይ። ንዓ ኣብ ስራሕ እዩ ዘሎ፣ ካብ ስራሕ ከውርድዎ፣ ንዓ ኣብቲ ጎልጎል ንራኸብ፣ ክንመኻኸር፣ ንዓ ክንዘራረብ፣ ንዓ ዝጠቅም ነገር ኣሎና ክንነግረካ፣ ንዓ ንዓባና። ንሱ ዝመለሰሎም፣ ኣነ ድማ ኣነስ ዓቢ ዕዮ ዓዪ ኣለኹ እሞ ክወርድ ኣይትውረዱ። ካብ ዝደየብኩሞ ኣይትውረዱ። እግዚኣብሔር ካብ ዘደየበኩም ቦታ ኣይትውረዱ። እግዚኣብሔር ካብ ዝሃበኩም ጸጋ ኣይትውረዱ። እግዚኣብሔር ካብ ዝባረኸኩም በረኸት ኣይትውረዱ። ኣይትውረዱ። ጥዑም ዝመስል ዝዘቁቕ መንፈሳዊ ህይወትካ መሊኡ እዩ። ኣነ ግና ናይ ኣምላኽ ዕዮ ይዓዪ ኣለኹ፣ ደድሕሪ እግዚኣብሔር ይኸይድ ኣለኹ፣ ኣይወርድን እየ። ምሳኻትኩም ዘዘራርብ ነገር የብለይን። ክቡር ዕዮ እየ ሒዘ ዘለኹ። ንሕና ኣብ ክቡር ዕዮ ንዓዪ ዘለና፣ ኣብ ክቡር ስፍራ ዝተቐመጥና ሰባት ኢና። መንፈሳዊ ህይወትና ዋጋ ዕዳጋ ኣይነእትዎን ኢና። ክርስቶስ ኣብ ዋጋ ዕዳጋ ኣይነእትዎን ኢና። እምነትና ኣብ ዋጋ ዕዳጋ ኣይነእትዎን ኢና። ኣነስ ኣብ ቤት እግዚኣብሔር ምንባር ይሕሸኒ። ኣነስ ኣብ ቤት እግዚኣብሔር ምንባር ይሕሸኒ። እዚ ቆራጥ ዝኾነ ስጉምቲ ክንወስድ ይግባአና እዩ። ዝገርም ሓንሳ ኣይኮንን ንዓይሎሞ ኣብ ጥቕሲ 4 እዚ ነገር እዚ ድማ ኣርባዕተ ሳዕ ለኣኹለይ። They keep ንዓ፣ ንዓ፣ ውረድ፣ ውረድ፣ ውረድ። ኣብ ቤት እግዚኣብሔር ጥቓ 40 ዓመት ገይረ ኣለኹ። ውረድ ዝብሉኻ ብዙሓት እዮም። ውረድ፣ ከባቢኻ ውረድ፣ ሕደጎ፣ ዝሓይሽ ኣሎ ካብኡ። ካልእ ኣሎ ዝብለካ ብዙሕ እዩ። ኣይወርድን እየ። ከምኡ በሉ እዩ ዝብለና ዘሎ ሓውና ገብረኣብ። ኣይወርድን እየ በሉ። ኣይወርድን። እንደገና ዝገርም ኣብ ጥቕሲ 5 ምስ ከድና ኸዓ፣ ሽዑ ሳምባላጥ ከምዛ ነገር እዚኣ ክፍቲ ደብዳቤ፣ ሎሚ ብዙሕ ክፍቲ ደብዳቤ፣ ክፍቲ ደብዳቤ ሰሚዕኩም ዶ ኣለኹም? ቀደም ዘይንፈልጦ ነበርና። ሕጂ ክፉት ደብዳቤ፣ ቁሉዕ ደብዳቤ፣ ቁሉዕ ደብዳቤ ኣብ ፌስቡክ ክንጥቅዕ ኢና ኢሎሞ ንነህምያ። ሽምካ ካልእ ክንገብራ ኢና፣ መጺእካ ምሳና ተዘራረብ እምበር ኣብ ዩትዩብ፣ ኣብ ፌስቡክ ቁሉዕ ደብዳቤ ብዛዕባኻ ሓሳብካ እንታይ ከም ዝኾነ ፈሊጥናዮ ኣለና። ጽቡቕ ሓሳብ የብልካን፣ ውረድ ንዓብዚኣ። ቁሉዕ ደብዳቤ ክንሰድድ ኢና ኢሎም። ከመይ እያ ትብል ዘላ? ክፍቲ ደብዳቤ ኣብ ኢዱ ኣትሒዙ ሓምሻይ ግዜ ለኣኹለይ፣ ኣይወርድን እየ ኢልዎም። ኣይወርድን እየ፣ ክቡር ዕዮ ሒዘ ኣለኹ። እዚኣ ሓዝዋ ኣቱም ኣሕዋት፣ ኣይንወርድን ኢና። ዝኸበረ ነገር ረኺብና ኢና፣ ንድሕሪት ኣይንምለስ። No matter what ክንጎይ ኢና፣ ጉያና ብብርታዐ ክንውድኦ ኢና፣ ብድኻም ኣይንውድኦን ኢና፣ ንድሕሪት ኣይንምለስን ኢና። ጸላኢ ክብልጸልና ዕድል ኣይንህቦን ኢና። ብዝጠቅም ብዝመስል ብዝተፈላለየ ክመጽእ እዩ። We say no ንሰይጣን፣ no ንዓለም፣ no። ኣይከውንን፣ ኣይወርድን፣ ኣይወርድን። ኣሜን። ኣይትወርዱን ኢኹም። ክብሪ ንኣምላኽ ይኹን። ካብ ዘለናዮ ሓፍ ክንብል ኢና። ንሓብትና ኣበባ ክንጽልየላ ኢና። መገሻ ሓሲባ ኣላ። ኣብ መገሻኣ እግዚኣብሔር ምስኣ ክኸውን ክንጽልየላ ኢና። ኣበባ ንቕድሚት ክትመጽእ ኢኺ እሞ ብኣ ክጸሊና ኣገልግሎትና ክንውድእ ኢና። እቶም ሽማግለታት ከኣ ንቕድሚት ምጹ፣ ኢድኩም ኣንቢርኩም ክትጽልዩላ። ሓብትና ንፈትዋ ኣገልጋሊትና እያ። ጽንዕቲ እያ። ኣብታ ዘላታ ደው ምስ በለት ዘይተነቓነቐት ናይ እምነት ኣደ እያ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ኣእዳውና ዘርጊሕና ንባርካ። እግዚኣብሔር ኣምላኽና ነኽብረካ፣ ነመስግነካ። ዓብዪ ኣምላኽ ኢኻ። ንስኻ ኣምላኽና ስለ ዝኾንካ ንሕበን። ኩሉ ክብሪ ንስምካ። ሕጂ ድማ ንኣበባ ሓፍትና ኣብ ቅድሚ ዝፋንካ ነቕርባ ኣሎና። ኢድካ ዘርግሕ፣ ተንክፋ። ወእግዚኣብሔር ሕጂ ክትገይሽ ትኸይድ ኣላ። ኣብ መገዳ ኩሉ እንታይ ከም ዘጋጥማ ኣይንፈልጥን። ንኣኻ ኣሕሊፍና ንበካ። ካብ ኩሉ ዕንቅፋት ሰውራ። ብሙድሙድ መገዲ ምርሓያ። ብዓወት ወፅያ ብዓወት ክትምለስ፣ ምስክርነት ሒዛ ኸይዳ ምስክርነት ሒዛ ክትምለስ፣ ወእግዚኣብሔር ኣብ ቀፅራ ቀፅራ ሓዊ ክትከውን፣ ኣምላኽ ክብሪ ኮይንካ ካብ ህይወታ ክትመላለስ ዝሕሉ መልኣኽ ምስኣ ክኸውን ብስም ኢየሱስ ክርስቶስ ንጸሊ ኣሎና። ጎይታ ንሓብትና ሓሊፍና ንኣኻ ንበካ ኣሎና። ብኩሉ ሸነኽ ምስኣ ኹን፣ ጸጋ ብልዕሊ ጸጋ ብዝሓላ፣ ኣብ ዝኸደቶ ዘበለ ንበረኸት ግበራ። ከናፍራ እግዚኣብሔር ቅብኣትካ ኣብ ኣፋ ይኹን፣ ቃልካ ኣብ ኣፋ ይኹን። ክትዛረብ ከላ ንብዙሓት ንበረኸት ትኹን፣ ክትዛረብ ከላ ንብዙሓት ንምጽንናዕ ትኹን። ብስም ኢየሱስ ክርስቶስ ካብ ቤትካ ንባርኽ ኣሎና፣ ብርኽቲ ትኹን። ሓለዋኻ ንደሊ ኣለና፣ እግዚኣብሔር ሓልዋ። እቲ ንእስራኤል ዝሕሉ ኣምላኽ ኣይደክምን፣ ኣይድቅስን፣ ኣይታኸስን ጽሑፍ እዩ እሞ፣ ወእግዚኣብሔር ሓልዋ፣ ሓለዋኻ ኣይፈለያ። ስጉምታ ኩሉ ብኣኻ ይኹን። ንዝዋጋኣ ተዋጋኣዮ፣ ንዝለዓላ ተለዓሎ። ወእግዚኣብሔር ጎይታ ሰራዊት ኣሕሊፍና ሃብናካ። ብስም ኢየሱስ ክርስቶስ ካብ ቤትካ ንባርኽ ኣሎና፣ ብርኽቲ ትኹን። ብኩሉ ሸነኽ ምስኣ ኹን። ብዘድልያ ዘበለ ተረኸበላ። ስኢና ኣይትሸገር፣ እግዚኣብሔር ምልኣዮ ኩሉ። ብኩሉ ሸነኽ ምስኣ ኹን። ኩሉ ክብሪ ንኣኻ፣ ስለ ዝባረኽካያ ነመስግነካ። ብሽም ኢየሱስ ኣሜን። እግዚኣብሔር ይባረኽኪ። ስለ ቃሉ ንእግዚኣብሔር ከነመስግኖ ኢና። ስለ በዚ መዓልቲ ዝመጸና ቃል ኣመስጊና ብኡ ክንውድእ ኢና። ኩላና ንጸሊ። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና፣ ቃልካ ስለ ዝለኣኽካልና በዚ ንግሆ እዚ። ወእግዚኣብሔር ኣምላኽ እቲ ቃል ብእምነት ምሳና ክሓብር ክጠቕመና ንጽሊ ኣሎና። ሰማዕቲ ቃል ዘይኮነስ ወእግዚኣብሔር ነበርቲ ነቲ ቃል ክንከውን ደግፈና። ነቲ ቃል ክንነብሮ ምእንትስ ጸጋ ኣብ ልዕሊ ጸጋ ኣፍስሰልና። እግዚኣብሔር ጎይታ ሰራዊት ርእስና ንኣኻ ንህብ ኣሎና። ኣብ ቃልካ ተጻሒፉሉ፣ ብኽእለትን ብሓይልን ኣይኮነን፣ ብመንፈሰይ እዩ ይብል እግዚኣብሔር ተጻሒፉ ኣሎ እሞ፣ መንፈስካ ኣፍስሰልና። ዘኽእል መንፈስ፣ ዘኽእል ጸጋ፣ ብዓወት ዘወድእ ጸጋ ብስም ኢየሱስ ክርስቶስ ኣብ ልዕሊ ነፍሲ ወከፍና ይኹን። ወእግዚኣብሔር ኣምላኽና፣ ህላውነትካ ብምልኣት ኣብ ህይወትና ይገለጽ። ስፍራና ከይንሓድግ፣ መንፈስ ጸላኢ እንተተላዕለ እኳ ስፍራኻ ኣይትሕደግ ጽሑፍ እዩ እሞ፣ ኣብ ስፍራና ክንጸንዕ ርድኣና። ኣብቲ እተቐመጥናዮ ቦታ ደው ክንብል እግዚኣብሔር ርድኣና። ከይነመሳምስ፣ ኮምፕሮማይዝ ከይንገብር፣ ከምዝን ከምትን ከይንብል፣ ኣብቲ ሓቂ ደው ክንብል፣ ኣብቲ ጸጋ ዝሃብካና ደው ክንብል እግዚኣብሔር ርድኣና። ኣባኻ ክንጠብቕ ርድኣና። ኣባኻ መመሊስና ክንጽጋዕ ርድኣና። እግዚኣብሔር ጎይታ ሰራዊት፣ ብኹሉ ሓይልና፣ ብኹሉ ሓሳብና፣ ብኹሉ ነፍስና፣ ብምሉእ ልብና ንኣኻ ክነፍቅረካን ከነኽብረካንሲ እግዚኣብሔር ይኹነልና። እግዚኣብሔር ኣምላኽና፣ ዘመንና ኩሉ ንኣኻ ንበካ ኣሎና። ሓንቲ መዓልቲ እኳ ብኸንቱ ትሓልፍ ኣይትሃልወና። ኩለን መዓልታትናን ዓመታትናን ተቖጺረን ንኽብርኻ ይኹና እግዚኣብሔር። ኩሉ ክብሪ ንኣኻ ንበካ። ስለ ዝነበረና ግዜ ኣዚና ነመስግነካ። ካብዚ ወጺእና ክንከይድ ከለና ምሳና ኹን። ንዝዋጋኣና፣ በረኸትና ክሰርቕ ንዝመጽእ ጸላኢ ውቕዓዮ እግዚኣብሔር። ብሙድሙድ መገዲ ምርሓና። ብሰላም ብደሓን ናብ ቤትና ምለሰና። ቤትና ቤት ሓጎስ፣ ቤት ሰላም፣ ቤት ፍቕሪ፣ ቤት ዕረፍቲ፣ ቤት ጸሎት፣ ቤት ኣምልኾ ግበረልና። ወእግዚኣብሔር፣ ኩሉ ክብሪ ንኣኻ ንበካ ኣሎና። ስለ ዝሰማዕካ ጸሎትና ተመስገን። ብሽም የሱስ ኣሜን። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። እግዚኣብሔር ናይ በረኸት ሰማይ ኣብ ልዕሌኹም ይግበር። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። ነቲ እተባህለልኩም ቃል ክትነብርዎ ክትክእሉስ እግዚኣብሔር ጸጋ ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ። ምስ በረኸትኩም ኪዱ። ኣገልግሎትና ወዲና ኢና። ብቅዱስ ምስዓዓም ንሓድሕድኩም ሰላም ተባሃሃሉ። ሰላም ኪዱ።